ኣሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሼር በልዋ እሞ ነዚኣ ቪድዮ፣ እዚኣ ላይቭ። ሓንሳብ ሓደ ክልተ ሓሳብ ኣለኒ ምሳኹም ክካፍሎ ዝደሊ ወይ ድማ ክሓተኩም ዝደሊ ማለት እዩ፣ ከም ሓሳብ። እዚ ከዓ እንታይ እዩ ናይ ሎሚ ዘምፃኒ ዘሎ እንታይ እዩ? እቲ ዝቐነየ ጉዳይ ማለት እዩ። ናይ ዝሓውና ብዙሕ ከማን ድሕሪኡ ላይፍ ንዛረበሉ ቀኒና፣ ንኩላትና ኣሰንቢድና። መርሓባ መሲ፣ ኩላ ጽቡቕ ኣለኹ። ሕጂ ኣነ እንታይ ክሓተኩም ዝደሊ ከም ሓሳብ፣ ብዙሕ ዲስካሽን እንዲ ነይሩ። ሓደ ኣይድየር ዘለኒ ናተይ ከካፍለኩም እሞ ከመይ ከም ትረኽቦ ንስኻትኩም ከዓ ትነግሩኒ ማለት እዩ። ሓቂ ሓየሽ፣ ኣብቲኣ ቪድዮ እቲኣ ዝሰርሓ ቪድዮ ባዕሉ ኣብኡ ድሮ ኢሉ ነይሩ እንድዩ። ከምዚ ብህይወተይ እንተለኹ ኣብኡ ስኒ ድሮ ይረኣይ ነይሩ፣ ጽቡቕ ከም ዘይነበረ፣ ብጣዕሚ መወዳእታ ከም ዝበጽሐ። እዚ ከዓ ኣብ ውሽጢ 5 ወርሒ ከማን ዘይኣክል ካልኣይ ግዜ ከምኡ ከጓንፈና ኣብቲ ሕብረተሰብናስ ብጣዕሚ ዘሰንብድ እዩ። ሶ ሕጂ ከም ሓሳብ ናተይ ኖርማል ኣብዚ ዓዲ ከምዚ ዝኾነ እንድሕር ሽግር ኣለካ ኣብ ጀርመን፣ ሴልንሶርገ ቴሌፎን ዝበሃል ኣሎ። ቅድሚ ሕጂ ከማን ኣብ ካልእ ቪድዮ ገሊፀዮ ነይረ። ዝኾነ ንዓኻ ዘሸግረካ ሰብ ኣብ ጥቓኻ ዘየሎ ክትዛረበሉ ዘይትኽእል እንድሕር ኣለካ፣ ንዓኻ ዝርብሸካ ወይ ልዕሊ ዓቕምኻ ዝኾነ መፍትሒ ዘይትረኽበሉ ወይ ምኽሪ ዘይትረኽበሉ እንድሕር ኮይኑ፣ ዝኾነ ኣርእስቲ ዜለንዞርገ ቴሌፎን ኢልካ ክትድውል ትኽእል ኢኻ። ኣብኡ ከዓ ኖርማል ሰባት እዮም ዝቕበሉኻ። ኦፍ ኮርስ ከምዚ ማለትስ ከምዚ ሹሉም ተዋሂቦም እዮም። ንሓደ ሰብ ኣብ ሓደጋ ወይ ኣብ ክፉእ ኣብ ጭንቀት ዘሎ ሰብ ከመይ ገይሮም ክዛረብዎ ከም ዝኽእሉ ወይ እንታይ እንታይ ክብሉ ከም ዘለዎም፣ ኣብኡ ይምህርዎም እዮም። ኣነ ንባዕለይ ኣብኡ ደው ኢለ ኣለኹ። ካልእ መዓልቲ ክነግረኩም እየ ብምንታይ ምኽንያት፣ ብዙሕ ነገር ኣማኺራትኒ ማለት እዩ። ናተይ ጉዳይ ግን ኣይነበረን። ሶ ክልተ ግዜ እምበር፣ ክልተ ግዜ ደው ኢለ ኣለኹ። ኤኒወይ ግን ደሓን ናተይ ኣይነበረን። ግን፣ ካልእ መዓልቲ ምናልባት ክርዳእኩም እየ እንታይ እንታይ ከም ዝበሉኒ። ሕጂ እቲ ቀንዲ ኣብ ከምዚ ግዜ ከዓኒ ሰብ ኣብ ጥቓኻ ክህሉ ወይ ድማ ሰብ ጽን ኢሉ ዝሰምዓካ፣ ካብ ሰብ ከዓ ዝኾነ ጠቓሚ ምኽሪ ክትረክብ እዩ። ኣብዚ ከዓ ብዙሕ ግዜ እቲ ጸገም ኮይኑ ዝርዳእኒ እንታይ እዩ? ሓደ እቲ ቋንቋ፣ ካልኣይ ነገር ከዓ፣ ሕፍረት ከዓኒ እቲ ሰብና ኣይለመደን። ብሕልፊ ኣወዳት ከዓ፣ ቀልጢፎም ናይ ዝኾነ ሽግር እንድሕር ኣለዎም ቀልጢፎም ኣይዛረብሉን እዮም። ከምዚ ናቶም ውድቀት ኮይኑ እዩ ዝስምዖም። ባዕሎም እንድሕር ብውሽጢ ማለት ባዕሎም እንድሕር ክፈትሕዎ ዘይከኣሉስ ውድቀት ኮይኑ ይስምዖም መስለኒ። በቲ ኣተዓባብያ ድዩ ከም ወዲ መጠን ከማን ስኒ ኢድካ ምሃብ ገለ ከቢድ እዩ ምሽ ኣለኩም ክትዛረበሉ። ዳርጋ ኣሞ እንድሕር ኣስተብሂልኩም ኣብ መወዳእታ ምስ በጽሑ እዮም ከማን ናብ ሶሻል ሜድያ ገለ ዝመጹ። እዚ ከማን መፍትሒ ስለ ነዊሕ ዝሰኣንሉ ቅድሚኡ ከዓ ነዊሕ ተሳቂዮም ኣለዉ ማለት እዩ። ሕጂ ሓደ እንታይ ኣስተብሂለ፣ ኩሉ ግዜ ከምኡ ምስ ተፈጸመ ብዙሕ ንዛረብ፣ ከምዚ ሕጂ ኣነ ዝዛረቦ ዘለኹ ንዛረብ ንዛረብ፣ መፍትሒ ግን ኣይትረኽበሉን ኢኻ። ነቲ ሰብ ጥራይ ክተጠንቅቆ ኣለካ፣ ከምዚ ኣይትኹኑ ወይ፣ እቲኦም ማለት ሕጂ ከማን ፍሉጥ እዩ፣ ገሊኦም ሰባት ከማን ልክዕ ኣብ ከምኡ ዝተመሳሰለ ሽግር ይህልው ይብል ኣነ። ተረዲኹምኒ? ሕጂ እዚኣ፣ እዚአን ክልተ ዝተፈጸማ፣ ኣብ ውሽጢ 6 ወርሒ ከማን ኣይገብርኒ ኩሉ ሙሉ ዝተፈጸመ። ሕጂ ከም ሓሳብ እስኻትኩም እንታይ ከመይ ከም ትረኽቦ ኣብቲ ኮመንት ዲኹም ትጽሕፉለይ ወይ ናትኩም ሓሳብ ካልእ መዓልቲ ዲኹም ትገልጹለይ? ከም ሓሳብ እንታይ መጺእኒ ከምዚ ስፖርት ግሩፕ እንድሕር ጌርና ብሕልፊ ነቲኦም ሰባት ከምዚ በቃ ልዕሊ ዓቕሞም ዝኾነ ጭንቀት ወይ ስትሬስ ዘለዎም፣ ንሕና ክንሕክሞም ወይ ንሕና ኩሉ ክንውድኣሎም ዘይኮነስ ብውሕዱ ግን ጽን ኢልና ንሰምዖም መፍትሒ ከዓ ኣብ ጎንኻ ኣለኻ ኣለና ምባል ንባዕሉ ዓቢ ሓገዝ እዩ። እንድሕር ሓደ ዘይትፈትሓሉ ኮይንካ ከማን ጽን ኢልካ ክትሰምዖ፣ ዓቢ ረድኤት እዩ። ቀዳማይ ረድኤት ማለት እዩ። ክትሰምዖን፣ ምኽሪ ወይ ሞራል ክትህቦን ወይ ምናልባት ከማን መፍትሒ ትረኽበሉ። ተረዲእኹምኒ? በርከ መፍትሒ ዘይብሉ ሽግር ከዓ የለን በሃሊት እየ። እዚ ናይ ዝሓውና ሕጂ ከቢድ ኣይነበረን፣ ሓቂ ሓይሽ ቀሊል እዩ ነይሩ፣ ቀሊል እዩ ነይሩ እንድሕር ሓሲበሉ። በርከ እቲ ሰብ፣ እቲኦም ዝጎድእዎ ገና ብሂወቶም ኣለዉ ኩላቶም። ስለዚ ስኒ፣ እሳቶም ከዓ ሓላፍነት ክወስዱ ኣለዎም። እቲ ሰብ ነቲ ሓደ፣ እቲኦም ፋሚሊ ብምሉኦም ኣነ በሃሊት ሓላፍነት ክወስዱ ኣለዎም። ማለት ስኒ ኮነ ኢልካ ናይ ሓደ ሰብ፣ 60,000 ዝኣክል፣ ተጠቒምካ ስኒ ስርቂ ማለት እዩ ዝብሓፂሩ ብናተይ ርእይቶ። ካልእ ሰብ ባዕሉ እዩ ሂብዋ ዶ፣ ብድሌቱ እዩ ሂብዋ፣ ኣፍቂርዋ እዩ ገለ፣ ኖ፣ እዚ ግን ልክዕ ኣይኮነን ብናተይ ርእይቶ። በርከ እሱ ምስኣ ሂወት ኣለኒ፣ መጻኢ ምስኣ ስለ ዘለዎ እዩ ሂብዋ። ሓደ ምኽንያት ነይርዎ እዩ፣ ምኽንያት ነይርዎ እዩ። እቲ ምኽንያት ከዓ መጻኢኡ ፊውቸር ናቱ ምስኣ ስለ ዝሪኦ እዩ እምበር ስቕ ኢሉ ስለ ዝበዝሖ ወይ ስለ ሳክት ኣይኮነን ሂብዋ ወይ ክሕግዛ ኢሉ ኣይሃባን። ስለዚ ስኒ ሓደ ኮንዲሽን ነይርዎ እዩ፣ ኮንዲሽናል እዩ ነይሩ ማለት እዩ። ሓደ ከዓ እንታይ እዩ መጻኢ ካብቲ ዓዲ ክወፅእ ንሱ ኣብ ሓደ ዓዲ ከዓኒ ብሓንሳብ ክጥርነፉ እዩ እቲ ሓሳብ ነይሩ። እዚ ከዓ ምስ ፈሸለ፣ ብልዕሊኡ ከዓ እቲ ምፍርራሕ ምስ መፀ ዓቕሉ ፀቢብዎ ማለት እዩ። ዓቕሉ ክፀቦ ከዓ ኣንኳይ ንማንም ሰብ ኣይክእሎን እዩ። ማንም ሰብ ስኒ ክንድኡ ዝኣክል ገንዘብ፣ እቲ ገንዘብ ከዓ ኣይኮነን ጥራይ ዝሕምመካ፣ እቲ ግዚኡ፣ ኤነርጂ፣ በቃ ቀሊል ኣይኮነን 60,000። ንመን ጥራይ ዘይርድኦ ባዕሉ ክንድኡ ይእትዩ ዘይፈልጥ እዩ ዘይርድኦ። ክላ እዚ ደኣ እሞ ባዕሉ እንዲ ሂብዋ እንታይ ኣለዎ ድዩ፣ ዝብሉ ኣለዉ። ናይ ባዕሉ፣ ክሕግዛ ኢሉ እዩ። ንዓኣ ካብ ፀገም ንሕዋታ፣ ንዓኣ ከይኣክል ንሕዋታ ካብ ፀገም ኣውፅኡ። ነቲ ገዛ ስኒ ብምሉእ ቀይርዎ። ገዝኡ ሓዲጉ፣ እንዳቦኡን እንዳዲኡን ናቶም ሓዲጉስ ንዕኦም ቀዳምነት ሂብዎም ማለት እዩ። 60,000 ዝኣክል። ስለዚ፣ ቀሊል እዩ ነይሩ። ሓቂ ሓሽ ናብ ከምኡ ዘብፅሕ ኣይነበሮን። ግን እንድሕር ፀልሚትካ፣ መፍትሒ እንድሕር ዘይትርእየሉ ኮይንካ፣ እቲ ከቢድ ውሳነ ትወስድ ማለት እዩ። ናይ ኣቦኻ፣ ናይ ኣዴኻ፣ ናይ ገለ ኣይትዝክርን ኢኻ። በርካ ዓቕልኻ ፀቢቡካ ኣሎ ብዚኣ መሬት ትርጉም ንህይወት ትስእነሉ። እቲ ህይወት ስኒ ንባዕሉ ትርጉም ትስእነሉ። እቲ ዝኸፍእ ከዓኒ፣ ተስፋን ሞራልን እንድሕር ኣውዲቕካ እዩ። ስለዚ እዚ ከምዚ ኢታት፣ እንድዒ ኣነ፣ ከም ሓሳብ እዩ፣ ማለት ኣብ ሙሉእ ዓለም እንዲና ዘለና፣ ግን ከም ሓደ፣ ከም ማለት ግሩፕ እንተዝህሉ፣ እሙናት ሰባት ካብ ኩሉ ማለት ናብ ዩቲዩብ ገለ ተውፅኦ ዘይኮነ እቲ ናቶም ጉዳያት ጃስት ከም ሓደ ግሩፕ እንድሕር ኣሎ ኣብዚ ሶሻል ሚድያ ፍሉጥ ዝኾነ፣ ዝተፈላለዩ ሰባት ዓብ ድዩ ንእሽተይ ድዩ ኣወዳት ድዮም ኣዋልድ ድዮም፣ ኣቕሽሽቲ ድዮም ዲያኮን ድዮም፣ ኢማም ድዮም ምሻለኩም ካብ ዝተፈላለየ ሕብረተሰብ፣ ካብ ሙሉእ ሕብረተሰብ ሓደ ግሩፕ ፈጢርካ ኣብ ክንዲ ምስ ከደ ኣብዚ ብዙሕ ምኽሪ ንህብ ነርና ኣብዚ፣ ብኻ ከም ዝገበረ፣ ብኻ ከም ዝኮነ፣ ከምዚ እኳ ክገብር ኣይነበሮን፣ ከምዚ ብዙሕ ኣብዚ ተዛሪብና። ንማንም ሰብ ግን ኣይጠቅምን እዩ። ሕጂ ከይዱ እዩ የለን ምሽቶ፣ እቲኦም ዘለዉ፣ እቲኦም ኣብ ከምኡ ሽግር ዘለዉ ከዓ ገና ኣይፈልጡን እዮም ናበይ ክኸዱ ከምዚ ዓይነት ሽግር ዘለዎ ማለት እዩ። ከምዚ ናይ ጭንቀት ዓይነት ዝገብረሎም ልዕሊ ዓቕሞም ዝኾነ ስትሬስ ዘለዎም ማለት እዩ። ልዕሊ መፍትሒ ዘይረኽብሉ ብቐሊሉ ማለት እዩ። እቲ ህይወት ብጠቕላላ ሽግር ዘይብሉ ሰብ የለን። ናይ ስራሕ ሽግር ድዩ ዘለካ፣ ናይ ገዛ ሽግር ድዩ ዘለካ፣ ናይ ፋሚሊ ሽግር ድዩ ዘለካ፣ ናይ ወረቐት ሽግር ድዩ ዘለካ፣ ናይ ቁጣበ ሽግር ድዩ ዘለካ፣ ናይ ጥዕና ብዓብኡ ሽግር ድዩ ዘለካ፣ ዝተፈላለየ ሽግር እዩ ዘለና። እዚ ከምዚ ጥልመት ግን፣ ካብ ኩሉ ዓመታት ዝተፀበኻዮ፣ ተስፋ ዝገበርካ፣ ሙሉእ ልብኻ ዝኣመንካዮ ክጠልመካ ወይ ክሰርቀካ፣ ስርቂ እንድዩ። ብናተይ ዓይነት ስርቂ እዩ እዚ። ሶሪ፣ ጥልመት ጥራይ ኣይኮነን፣ ስርቅን ጥልመትን እዩ ካብቲ ናተይ ዝበልካዮ ሰብ። እዚ ኸ ብናተይ ዓይኒ ተሪር ይኸውን ስርቂ ክብል፣ በርከ ካብ ጅቡኡ ይኮነትን በዓ ሓይሊ ውፅያቶ፣ ግን ምትላል እዩ እዚ፣ ምትላል ይበሃል። ምትላል ማለት ከዓ ስርቂ እዩ። ስኬሚንግ ይበሃል ብእንግሊዝ። ስኬሚንግ ማለት ከዓ እስኻ ኣሚንካ ገለ ትፍርም፣ ድሓር ግን ንሳቶም ገንዘብካ ይሰርቅዎ፣ እስኻ ካልእ ዝተፀብኻ። እሱ ከምኡ ከዓ ስኬሚንግ እዩ ንዓይ ብሓፂሩ፣ ክነፀብቆ ኣየድልየናን እዩ። ኖ፣ ኖ፣ እሱ ደኣ ናቱ ድልየት እዩ፣ ኣፍቂርዋ ሂብዋ፣ ስለዚ ኣይእውዳን እዩ፣ ኣይትእውዶን እያ። ዝበሃል ይስማዕ እዩ ካብ ገሊኡ ሰባት፣ ግን ኣነ ኣይድግፎን እየ። በርከ ያ ድማ ክንድዚ ዝኣክል ከዓኒ ምሳሕ ጥራይ ኣይኮነን ዓዲምዋ ወይ ቬኬሽን ጥራይ ኣይኮነን ምስኣ ኸይዱ ሸለል ክብሎ ዝኽእል፣ ተረዲኹምኒ? እዚ ግን ኣይረኣያን ከማን፣ ኣይረኸባን ከማን፣ ማለት ኣይተራኸቡን ከማን ዝገደደ። በቃ ኩሉ ካብ ርሑቕ ብእምነት ጥራይ፣ ተረዲኹምኒ? እቲ እምነት ከዓ እቲ ዝኸበደ እዩ እንድሕር በቲኽካዮ ማለት እዩ፣ ተረዲኹምኒ? ድሕሪኡ ከዓ ንምሉእ ህይወትካ ስኒ ትራውማ እዩ ዘሕድረልካ። ንኻልእ ሰብ ካልእ መጻኢ ድሕሪኣ ክላለይ ከማን ብጣዕሚ ከቢድ እዩ። ሶ ከም ሓሳብ፣ I don't know፣ ኣብ ክንዲ ሕጂ እንታይ ሓሲበ፣ ከም ሓሳብ ስኒ እዚ ኩሉ ዲስካሽን ምስ ረኣኹስ፣ እዚ ኩሉ ሰዓታት ኣብዚ ዲስካስ ዝገበርናዮስ ኣብኡ ኣጥፊእናዮ ነርና እንተንኸውን፣ ሽግሩ ፈቲሕናስ ካልእ ከማን ምሰራሕና ነርና። ኣብቲ ሰብ ዝኸደ ማለት እዩ ማለት እየ፣ ተረዲኹምኒ? ስለዚ ንዓና ከማን ንባዕሉ ከም ሕብረተሰብ ስምባደ እዩ ዘሕድረልና ዘሎ ንኹላትና። ብርከ ማለትስ ስቕ ኢሉስ ይትንክፈካ እዩ፣ ምትንካፍ ጥራይ ዘይኮነ ከዓ ኣብኡ ከማን ብስራት ይሓድገልካ እዩ። ማለት ቀጻሊ ከምኡ ክትሰምዕ ናይ ደቂ ዓድኻ፣ ናይ ኣሕዋትካ ከምዚኢታት ክትሰምዕ ስኒ ከቢድ እዩ። And እቲ ኣብ ቀረባ ዘሎ፣ እቲ ሓደገኛ ከዓ ዝኾነ ኣብ ሓደ ሕብረተሰብ እንታይ እዩ? እዚ ከማን ስታቲስቲክ ኣሎ ናይ ከምዚ፣ እንድሕር ብብዝሒ ከምዚ ተፈጺሙ፣ እቲ ሰብ ኣብ ጭንቀት ዘሎ፣ ከምኡ ሓሳብ ዘለዎ፣ ከምዚ ልምዲ ዓይነት መፍትሒ ናይቲ ጉዳይ ክኸውን ይኽእል እዩ። ተረዲእኹምኒ? ብርከቲ ሰብ ኣብ ከምኡ ጸልማት ዘሎ፣ ናብ ከምኡ ነብሱ ዝደፍኦ ዘሎ፣ ናብ ነብስኻ ምቕታል ማለት እዩ። ብቐሊሉ እሱ ከማን ስኒ፣ ያ፣ ከምኡ እቲ ውሳነ ስኒ ይቐለሉ። ብርከ ብዙሓት ካብ ቅድሚኡ ከምኡ ይሰማዕ ኣሎ። ተረዲእኹምኒ? እቲ ኣብ ቀረባ ዘሎ ከማን ስኒ ናብ ከምኡ ክዳፋፋ ይኽእል እዩ። ከምዚ ልምዲ መፍትሒ ጉዳይካ ክኸውን ይኽእል እዩ። ተረዲእኹምኒ? ስታቲስቲክ ኣሎ ከምዚ ከማን፣ እንድሕር ኣብ ሓደ ቦታ ከምኡታት በዚሑ፣ እቲ ሰብ ከዓ ከምኡ ሰሚዑ ቀጻሊ፣ እቲ ሰብ ኣውቶማቲክሊ ናብ ከምኡ ክድህብ ስኒ ቀሊል እዩ ይገብሮ ማለት እዩ እቲ ጉዳይ። ተረዲእኹምኒ? ሶ ሕጅስ ከም ሓሳብ እስኻትኩም እንድዒ እንታይ ኢኹም ትብልዎ? ይከኣል ዶ ይኸውን? ማለት እቲ ግሩፕ እንድሕር ኣሎ፣ ቅድም እቲ ግሩፕ ከዓ ከም ዘሎ ክተፍልጦ ኣለካ ነቲ መንእሰይ። ነቲ መንእሰይ ኣለና፣ ኣብ ጎንኻ ኣለና፣ እንታይ ክንሕግዘካ፣ ከመይ ክንተሓባበረካ ኢልካ፣ ብርከ እቲ ግሩፕ እንድሕር ኣሎ፣ ኣብ ክንዲ በይኑ ዝቃለስ፣ እቲ ግሩፕ ኣብ ጎንኡ ኮይኑ ነቲ ስድራ ቤት ከማን ዝእውዶ፣ ማለት ነቲኦም ዝጠለምዎ ሓላፍነት ክወስዱ ኣለዎም። Very simple፣ ሓላፍነት ክወስዱ ኣለዎም። እቲ 60,000 እኮ ኣብ ገለ እሶም እዮም ኣጥፊኦሞ፣ እሱ ይኮነን ኣጥፊእዎ። ተረዲኹም? ንኣብነት እየ ዝብለኩም ዘለኹ። ሕጂ ናቱ ኣጋጣሚ ስለ ዝተፈጸመኒ ዝዛረብ ዘለኹ፣ ኣነ በሃሊት ከማን ብሕጂ ከማን ሓላፍነት ክወስዱ ኣለዉ። ናተይ ርእይቶ እዩ እዚ ግን፣ በቃ እቲ ዋና የለን ብህይወቱ እሞ ወላ ሓደ ኣይእውዱናን እዮም ዘይኮነስ፣ ኣይምለስን እዩ ንስድራ ቤቱ፣ ንቤተሰቡ፣ ንዕኦም ዝገደደ ከማን እዚ ዜና ንዓና ከማን ተንኪፍና ዘሎ፣ ግን ሓላፍነት ክንወስድ ኣለና። እቲ ህዝቢ፣ እቲ ሰብ ከዓ ከምኡ ዘታልል ዘሎ፣ ከምዚ ማለት ስኒ እቲ ሰብ ዝርብርብ ጥራይ እዩ ዝመስሎ። ምሽ ኣለኩም እቲ ኣበይ ክረኽበና እዩ ዓይነት ከዓ ኣሎ። ተረዲኹምኒ? ከምዚ ሕጂ ንኣብነት ኣብዚ ኣሎ ሎሚ ቅነ ሓደ ሓውና፣ ከምኡ ዓይነት ዝተፈጸሞ፣ እቲኣ ሰብ ኣብዚ ዓዲ እያ ዘላ። ማንም ሰብ ግን እንድዒ ኖርማል ስኒ እቲኦም ገዛ እቲኦም ዝድለዩ ዘለዉ ስኒ ቤተሰብ ኣለዋ። ሓቀይ እቲኣ ዝወሰደትሉ ወይ ያ ዘታለለቶ፣ እቲኦም ቤተሰብ ከማን ስኒ ሓላፍነት ክወስዱ ኣለዎም ናይ ጓሎም። በቃ ኣነ ከምኡ በሃሊት እየ። እቲኣ ጓሎም እያ ምሽ? ስለዚ ስኒ እቲ ሙሉእ እቲ ስድራ ቤት እቲኦም ገዛ ሓላፍነት ክወስዱ ኣለዎም በሃሊት እየ። ከምዚ እንድሕር ኮይኑ ልምዲ ክኸውን እዩ እቲ ሕብረተሰብና ከማን። ካልእ ከማን ብኣምሆይ ኣብ ሓደ ላይፍ ኣትየ ነይረ እንድዒ ፎሎው ኢለዮ ነይረ መስለኒ ወይ ተባሂልና፣ ግን ኣበይ ትዝክሮ እዚ ቲክቶክ ባሕሪ እዩ ከምኡ ይብል ነይሩ። ኣነስ ኣብ ሶሻል ሚድያ መፅየ ኣብ ዩቲዩብ ከማን ናተይ ቅድሚ ክንድዚ ኣዋርሕ ተለጢፉ ኣሎ። ናተይ ሰሚዑ ግን ማንም ሰብ ደሃይ ኣይሓተትን። እዚ ሕጂ ትርእይዎ ኣለኹም፣ ንሕና መዓስ ኢና ደሃይ ንሓትት? እቲ ጉዳይ ምስ ኣብ ዝገደደ ምስ በጽሐ። ኣብ ዩቲዩብ ግን ወላ ሓደ ንመን እሞ ዝሕግዝ? ነቲ በዓልቲ ቻነል እዩ ዝሕግዝ እምበር ናይቲ ሰብ ከዓኒ ናቱ ስቶሪ ያ፣ ሓገዝ ወይ ሓበሬታ ወይ ደገፍ ድዩ ዝበሃል ስፖርት ካብቲ ሕብረተሰብ ክረክብ እየ ኢሉ እዩ ዝወፅእ ዘሎ እምበር፣ መዘናግዒ ኢሉ ይኮነን ዝነግረና ንዓና። እሱ ግን ወላ ሓደ ሓገዝ ኣይረኸበን፣ ማንም ሰብ ዝሓተተለይ የለን። ኣነ ብቲ ዩቲዩብ ወፅየ ኩሉ ነጊረዮ ነቲ ህዝቢ፣ ወላ ሓደ ብጀካ ኣጆኻ ወላ ሓደ ዝረኸብክዎ የለን። ስለዚ ናቱ ኸማን ከምቲ ዝተረዳእኒ ኣብዚ ደገ ላስ ናቱ ሰበይቲ ኸማን እቲኣ ዝበልዓቶ፣ በሊዓቶ እያ። ስኬም ዝገበረቶ ብሓፂሩ። ስኬሚንግ እዩ እዚ ብሓፂሩ፣ ስኬሚንግ ይበሃል። ያ፣ ርኡዩ፣ ኣሎ ኣብዚ ዓዲ ኸማን ኣሎ ማለት ኣብ ፃዓዱ ድዩ ወይ እዚኦም፣ ብፍላይ ብኢንተርኔት ሕጂ ከምኡታት ብዙሕ ኣሎ። እቲ ሓደ ሸነኽ ናይ ብሓቂ ናይ ፍቕሪ ይመስሎ፣ እቲ ሓደ ግን ገንዘቡ ጥራይ እዩ ዝደሊ። እሳ ከዓኒ ስኬሚንግ እያ ትበሃል። ብሕጋዊ ኸማን፣ ይሕተቱ እዮም ከምዚኦም ዝኣመሰሉ ሰባት። ብርከ እቲ ዕላማ፣ ይሕተቱ እዮም ኣይሕተቱን እዮም ገለ ትብሉ ነርኩም ገሌኹም። ይሕተቱን ፈረቓን ኣሎ ከዓኒ ኬስስ ኣብዚ ዓዲ። ንኣብነት ኣብ ናይጄርያ ሕጂ ብፍሉጥ እዩ። ናይጄርያ ሕጂ ናይጄርያውያን ወይ ናይጄርያ ፍሉጥ እዩ ብኸምኡ፣ ኣብኡ ኣብቲ እንታይ እያ ትበሃል እቲኣ ቀንዲ ከተማ ናቶም እስከ ንገሩኒ። ሎሚ ናይ ቶጎ እያ። እቲኣ ቀንዲ ከተማ ካፒታል ሲቲ ናይ፣ ርእሲ ከተማ ናይ ናይጄርያ እንታይ እያ ትበሃል እስከ ጸሓፉለይ እስከ ተባራበሩ። ኣብኡ ሕጂ ብብዝሒ ኣለዉ ከምዚ ኦርጋናይዝድ እዮም ኮነ ኢሎም ላጎስ፣ ላጎስ፣ ንሽ ሎጎስ፣ ላጎስ፣ ሎጎስ ጽሒፍካ ላጎስ፣ ግን ክልቴና ተሓጋጊዝና ልክዕ ኣምፂናያ። ላጎስ እያ። ኣብ ላጎስ ኣለዉ መዓት ኣለዉ። ናይጄርያ ስኬሚንግ፣ ላቭ ስኬሚንግ ይበሃል እዚ፣ ላቭ ስኬሚንግ። ኣብዚ ዲስካሽን ብዙሕ እንዲ ክሰማዕ ቀኒየ፣ ብሕጊ ኣይሕተቱን እዮም ዶ ገለ፣ ከምኡ ዝበሃል ነገር የለን። ብርካ ኣታሊላቶ እያ። ላቭ ስኬሚንግ እዩ እዚ። እሱ ንፍቕሪ ኢሉ እዩ ቀሪብዋ፣ እሳ ከዓ ንገንዘቡ ኢላ ቀሪብዋ። ኣሎራ ምትላል እዩ ብሕጊ እዚ ኸማን። ጩ ዝበለ ምትላል እዩ። ስኬሚንግ ይበሃል እዚ ከዓኒ ብሕጊ ኸማን። ብርክ ሕጂ ንመን እየ ከዓ ክእምን ደልየ? እቲኦም ክስታይ ዝብሉ ኖ፣ ኖ፣ ባዕሉ እዩ ሂብዋ፣ ኣይ፣ ናቱ ጉዳይ እዩ፣ ናታ ጉዳይ ኣይኮነን። ብድሌቱ እዩ ሂብዋ፣ ክበራበር ነይርዎ፣ ክጥንቀቕ ነይርዎ። ናይ፣ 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 ብሕጊ ግን ክሕተቱ ይኽእሉ እዮም እቲኦም ገዛ። ላቭ ስኬሚንግ ይበሃል። ያ፣ ናይ ፍቕሪ ኣምሲሉ ገንዘብ ጥራይ ዝደልዩ ላቭ ስኬሚንግ፣ ምትላል፣ ስኬሚንግ እንታይ? ምሽራጥ፣ ሽራጥ፣ ምሽራጥ፣ ሓድሽ ቃል ከዓ ኣላ እንዶ ኣብዚ ቲክቶክ ምሽራጥ። ያ፣ ኣብዚ ቲክቶክ እየ ዝፈልጣ እዚኣ ቃል ምሽራጥ ሰሚዐ ይፈልጥኒ፣ ግን ይመሳሰል እዩ ምስቲ ስኬሚንግ። ስኬሚንግ ማለት እዩ ከምቲ ዝርድኣኒ። እዚ ከዓ ጩ ዝበለ ስኬሚንግ እዩ። ከምዚ ባዕሉ ብድልየቱ እዩ ዶ ገለ ትብሉ ዘለኹም ወይ ትብላ ዘለኽን፣ ጌጋ እዩ፣ ጌጋ እዩ። እንታይ እሞኒ ሓፍቱ እንድያ ከዓ ኣሎ ገሊኦም። ናይ ሕውነት ግን ኣበይ ኣሎ? ሕውነት እኳ ብሓደ ወገን ጥራይ ኣይኮነን። እቲ ሓደ ገንዘብካ ክደሊ፣ እቲ ሓደ ፍቕሪ ክደሊ ከሎ ኣይሰማማዕን እዩ ብሓፂሩ። እሱ ንፍቕሪ ኢሉ ይቐሪብዋ፣ እሳ ከዓ ንገንዘቡ ኢላ ይቐሪባታ። Very simple። ኖ፣ እቲ ኢኩዌሽን ከዓ፣ ክስታይ ኣይኮነን። እቲ ሚዛን ከዓስ ልክዕ ኣይኮነን። ካልእ ጉዳይ እዩ። እስኻ ከምኡ ካልእ ኣሎ ማለት ስኒ ንክስታይ ኢልካ ብገንዘብካ ክትራኸብ እንድሕር ደሊኻ ንጓል ኣንስተይቲ ካልእ ጉዳይ እዩ። እዚ ካልእ ጉዳይ እዩ። እሱ ከዓ ስምምዕ ኣሎ ማለት እዩ። ተረዲእኹምኒ? እዚ ግን፣ ንመርዓ፣ መጻኢ፣ ያ፣ ሪሌሽንሽፕ እዩ ደልዩ ነይሩ። ንካልእ ስምምዕ ኣይነበሮምን ኣብ መንጎ። ተረዲእኹምኒ? ኣበይ ከተራኺቦም? መስክናይ ኣበይ ከረኺብዎ ኣይፈልጥ። ኩሉ ካብ ርሑቕ ከዓ፣ ኩሉ ብእምነት ጥራይ። ስለዚ ስኒ ምትላል እዩ፣ ብሕጊ ከዓ ክሕተቱ ይኽእሉ እዮም። እዚ ከዓ ክእርመኩም ይደሊ። ብርከ፣ ክስታይ ብእምነት እዩ ሂብዋ። ብፍቕሪ ወይ ብድልየት ይኹን እምበር፣ ንፍቕሪ ኢሉ እዩ ቀሪብዋ። ግን ኣብ ከሳሲ ዘየለ ፈራዲ ከዓ የለን። መን እሞ ክኸሶም ንዕኦም? ግን ብሓፂሩ ድሕሪ እዚ ኩሉስ ናይ ግድን ክኸፍሉ ይግብኦም እዩ። እቲ ህይወት ኣይመለስ እምበር፣ ያ፣ ግን ኣበይ ከ ሰላም ክረኽቡ? ንዕኦም ከማን እኳ ቀሊል ኣይኮነን። ኣብ ከምኡ ኣይትውረድ ከዓ ማለት ስኒ ንዕኦም ከማን ስኒ ንሕና ኣብዚ ብዙሕ ክትዛረብ ትኽእል ኢኻ ብዛዕባኦም፣ ህይወት ግን የብልካ እንድሕሪኡ ኮይኑ ይስምዓኒ ንዓይ። ኩሉ ግዜስ እቲ ህይወትካስ ከምቲኣ ቀደም ዝነበረት ክትከውን ኣይትኽእልን እያ። እቲ ሕልናኻ ኣየፍቅደልካን እዩ። ሕልና እንድሕር ኣለካ ከቢድ እዩ። ሶ መቸም ስለዚ እቲአን ከምኡ መደብ ዘለክን ሰብኣይክን ዘምጻክን ፕሊዝ ተጠንቀቓ፣ ዘይናትክን ኣይትድልያ። ናይ ብሓቂ ከዓ ነቲ ዕላማ ሓደ ዕላማ ይሃልወኩም ምስቲ ሰብኣይ ማለት ክልቴኹም ስና ሓደ ሓሳብን ዕላማን ክህልወካ ኣለዎ። ካብኡ ወፃኢ ግን ስርቂ እዩ። በቃ ስርቂ እዩ። ኣነ ቅድሚ ሕጂ ብዙሕ ቪድዮታት ሰሪሐ ኣለኹ። ከምዚ ኣብ ላይፍ እዩ ነይሩ። ሓደ ክልተ ኸማን ወይ እንታይ ዝብል ነይሩ፣ ወይ ንረብሓ ወይ ንሓዳር፣ ሓዳር ረብሓ ወይ ሓዳር፣ እሳተን ንረብሐአን እየን ገሊአን፣ ገሊአን ንሓዳር እየን። ተረዲእኹምኒ? And ስለዚ ኣብ ከምዚ ስኒ ንጹር ኣተሓሳስባ እንተነሕድር የሕዲርና ጽቡቕ እዩ። ካብ ኩሉ እቲ ሰብ ሰላም ሓወይ። ሰላም። ሰላም ሓፍተይ። ሰላም ሓወይ። ጽቡቕ፣ እግዚኣብሔር ይመስገን። ከመይ ኣሎ ሳንደይ? ፋይን፣ ጽቡቕ ኣሎ። ጽቡቕ፣ ጽቡቕ። ደሓን ወዲ እሞ ኣነ ደሓን። እሺ፣ እዚኣ ጥራይ ክውዳእ እሞ እስኻ ትዛረብ። ኣነ ዳርጋ እተን ኣገደስቲ ነጥቢ ኢለ እንዴ፣ ብሓፂሩ እንድዒ ካብ መጀመርያ ነርካ ዲኻ ወይ ሕጂ ኸ ኣቲኻ? ዳርጋ 5 ደቂቕ ገለ ገይረ ኣለኹ ካብ ዝሰምዐኪ። ኦኬ፣ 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 መርሓባ። እሺ፣ ሕራይ ደሓን እሞ ክሰምዓካ እየ ንዓኻ እሞኒ ሽዑ መልሲ ክህበካ እየ። ምናልባት ኩሉ ኣይሰማዕኻን እቲ ቀንዲ ነጥቢ ናተይ። የስ። It's okay፣ ሕራይ። ክሰምዓካ ቅድም ንዓኻ። ኦኬ፣ ሕጂ እንታይ ደ ክብል ደልየ መንሰምካ ሓፍተይ? ሕጂ ኣብዚ ክትዛረብ እየ ዝፀንሐ ከ ተበጊሰ ክዛረብ። እሺ። ንሕና ሲ ከም ሕብረተሰብ ወይ ከም ህዝቢ ሲ ብፍላይ ሕጂ ኣነስ ኣብዚ ሕጂስ ነዊሕ ገይረ ኣብዚ ቲክቶክ ሲ ብዙሕ ክርኢ ፀኒሐ። ብዙሓት ኣወዳት በቃ ተጠሊምና ገለ እንዳበሉ ክነብዑ፣ በቃ ክሕነቕ ዶ፣ ኣደዳ መስተ ኮይነ ዶ፣ ኣደዳ ከምዚ ዶ፣ ከምዚ ዶ፣ ከምዚ ዶ፣ ከምዚ ዶ እንዳበሉ ሕጂ በዚሕ እዩ እቲ ከምዝታት ከዓ እንተረዲእኽኒ። ሕጂ እዚ ጠንቂ እዚ ካብ ምንታይ እዩ? ስለምንታይ ከም ዝኸውን? ንሕናስ ሓደ ሕብረተሰብ ዶ ኣይኮናን? ወይ ድማ እታ ከምኡ ትገብር ዘላ ጓል ኣንስተይቲ ሲ ሓዋ ዶ ኣይኮንኩን? ሓፍተይ ዶ ኣይኮነትን? ትማሊ ትማሊ ከዓ ንስሕሰብ እዮ እሞ ንሕና በቲ ሳህራን ባሕርን ክንመፅእ ከለና ሲ ኣነ ነቲ ሓፍተይ ማለት እዩ ኣነ እንዳጠመኹ ንሳ ከይትጠሚ ንሳ ከይትብለኒ፣ ምኽንያቱ እሳ ንዓይ ሓንቲ ኣምላኽ ዝፈጠረለይ እንግድዓ ክትኮነኒ ጎኒ ክትኮነኒ ኢሉ ኣምላኽ ካብቲ ናተይ መሰንገል ወሲዱ ንዓይ ጓል ከም ተድልየኒ፣ ኣደ ከም ተድልየኒ፣ ሓፍቲ ከም ተድልየኒ፣ ሰበይቲ ከም ተድልየኒ ፈሊጡ ነዚኣ ጓል እዚ ፈጢርለይ ማለት እዩ። ዳስ ዋይ ከዓ ንሕና ትማሊ ትማሊ ኣብቲ ሽግር ኣብቲ ፀበባን ተደጋጊፍና እተን ኣሕዋትና ዝደኸማ እንዳሓቆፍና እንዳሓንገርና፣ ምኽንያቱ ትማሊ ኣብቲ ፅንኩር ቦታታት ቦታ እንከለና ከምዚ ዓይነት ራእይ ነርና። ምኽንያቱ ዋላ ደኣ ንፍቓድ ኣምላኽ ይኹን እምበር ንሕና እንታይ ዋላ ኣብቲ ሳህራ ከለና ዋላ ኣብቲ በቃ ፅንኩር ናይ መወዳእታ ናይ ህይወት ፈተና እንዳሃለና ኣብቲ ዓዲ ሰብ ክንኣቱ ምዃንና ራእይ ነይርና እዩ። ኣቲና ከዓ ኣምላኽ መስገን ብሓይልና ዘይኮነ ከዓ ብሓይሊ ኣምላኽ ማለት እዩ። ሕጂ ኣብዚ ኣቲና ግን እቲ ነገራት በቃ ተጣላሊምና፣ ብፍላይ ከዓን ኣነ ሕጂ እዚ ሕጂ በዚ ሕጂ ዝሪኦ ዘለኹ ኣብ ናይ ደቂ ኣንስትዮ ኣሕዋተይ ፀጥ ኣቢለ ክዛረብ እየ። ስለዚ ጓል ኩሉ ነገር እያ። ጓል ፓወር ኣለዋ። ጓል ዝኾነ ነገር ንክትከውን ኣይሸግራን እዩ። ኣብ ወዳ ሕጂ ዝኾነ ነገር ተዓፃፂፋ ሲ ዝኾነ ነገር ንክትከውን ወላ ሓደ ኣየሸግራን እዩ። ሕጂ ስለምንታይ ኣነ ሕጂ ብብዝሒ ክሪኦ ከለኹ ጓል ተጠሊመ ኢላ ወፂኣ ትነብዕ ኣይረኣኹን። ቀደም ኣብ ዓድና ንሕና ሲ ጓል ተጠሊመ ብወዲ ኢላ ትነብዕ፣ ማዕሮ ባራኪና ድሰትያ። እዚ ግን ብዋሕዲ ብሳሕቲ እዩ ዝረአ ነይሩ እዚ ኩነታት እዚ፣ ተረዲእኽኒ? ሕጂ ኣብዚ ኤውሮጳ ግን ብጣዕሚ ብጣዕሚ ኣብ ኣወዳት ጎኒኑ ወዲ ክደንን፣ ወዲ ወፂኡ ክነብዕ፣ ወዲ ክሕነቕ፣ ወዲ ተጠሊመ ከምዚ ኮይነ ክብል በቃ በዚሑ ሕጂ ብጣዕሚ ኣሸጊርና፣ ተሸጊርና። ምክንያቱ ክንደይ ኣለና ብውሽጥና ገርናዮ። በቃ ንፀላኢኻ ስታይ ዝበሃል ኣሎ መሲልክ፣ ንባዕትካ ዘይኮነ ትብዓትካ ክተርእዮ ብዝብል እንዳወደቕና እንዳተሳእና ነዚ ህይወት ክስታይ ንገብሮ ኣለና። ተረዲእኽኒ? ኣብ ዓለም እቲ ዝኸፍአ ምውዳቕ ኣሎ እዩ። ምውዳቕ ኣሎ እዩ። እቲ ዝኸፍአ ግን ወዲቃ ምትራፍ ጥራይ እዩ። ክትስእ ክትክእል ኣለካ ከም ሰብኣይ። ሽግር ከዓ የብልሐካ እዩ። ስለዚ ኣነ እንታይ ክብል ደልየ፣ እዞም ኣሕዋትና ወፂኦም ከምዚ ዝገብሩ ደለዉ ሲ፣ እቲ መልእኽቲ ወይ እቲ ኮመንት ብውሽጢ እኳ ብዙሕ እንዲኻ ክስታይ ትገብር፣ ግን ስለ እተን ኣሕዋትና ኸ እንታይ ዓይነት ህይወት እየን ከሕልፋ ብድሕሪ እዩ? እዚ ሰብ እዚ ሲ በቃ፣ ኣደዳ መስተ ኮይኑ፣ ተባሳጭዩ፣ በቃ ዓለም፣ ናይ መወዳእታ ጸልሚታቱ ከም ዘይናቱ ሪኡ፣ እቲ ሓንቲ ምርጫ ሞት እያ በቃ ፍታሕ ዝብል ሞት ምርጫ ወሲዱ ይኸይድ ኣሎ። ብድሕሪኡ ኸ እዛ ሰብ እዚኣ ግደፍዮ፣ 60፣ 40 ዋላ 50 ሽሕ እሞ፣ ተብሎ እንታይ ክኾና እዚ ገንዘብ እዚ? ከናብራ ዲኸ ንሱ? ጽባሕ ንኮ ንሳ እዛ ሰብ እዚኣ ኸ ብሰላም ክትነብር ድያ? ሕልናኣ፣ ክስታይ ገይራስ እንታይ ዓይነት ምንባር ወይ እንታይ ዓይነት ህይወት እያ ክትነብር? ያ፣ ሓቅኻ። ያ፣ ክትበልዕ ያ። ዘላ። ያ። ካብ መን ከ? ኣነ ሲ፣ እስኽስ ኣነ ካባኽ ገንዘብ በሊዐ ሲ፣ ሓፍተይ ይኹኖ፣ ዝኾነ ነገር ጽባሕ ምስ ትኾን ኣነ ዝነብሮ ናብራ ብድሕረኺ ኣይነበር እዩ። ያ፣ ያ። ኣይነበር እዩ። ስለዚ እዘን ኣሕዋትና በቃ፣ ወላ ግደፍዮ እሞ፣ ወፂአን ኣብ ኣደባባይ ሲ በቃ፣ ክስታይ፣ ዲስካስ ይግበራ፣ ኡይ ይበላ። እተን ከምኡ ዝገብራ ደለዋ እንታይ ዓይነት ስጉምቲ ክውሰደለን ኣሎ? ካልኣይ፣ ንሕና ከም ሕብረተሰብ እንታይ ኣለና መሲልክ ጸገም? ኣሕሊፍካ ዘይምውህሃብ ኣለና። እዚ እዩ ዝቐትለና ዘሎ፣ ተረዲኽኒ? በቃ፣ ሕማቕ ዝገብር ደሎ። ንስኺ ትፈልጥየን ሕማቕ ዝገብራ እንተልካ ወፂእኻ ዓገብ ዘይምባል ኣለና። እዚ ስንፍና እዚ እውን ንዓና እንታይ ይገብረና ኣሎ? ብውሽጢ ብውሽጢ በቃ የሳቕየና ኣሎ። እንደገና ከምዚ ሓሳብ ንዓርክኻ ድዩ፣ መሓዛኻ ድዩ፣ ቤተሰብካ፣ I know ይርድኣኒ እዩ። እቲ ከምኡ ዘይምዝራብና፣ ይሂን ምሂን ዘይምባህና፣ ዲስካስ ዘይምግባርና እንታይ ኣሎ እቲ ጸገም መሲልክ? ኣነ ሕጂ ንሓደ መሓዛይ ድዩ፣ ንሓደ ዓርከይ ንዝኾነ እንድሕር ሽግር፣ የዕሊለ፣ በቲ ናተይ ቡኮ ገይሩ መፂኡ ንዓይ፣ ንኣብነት ኣብ ሰብ ግድን እዩ፣ ባእሲ ኣሎ፣ ምፍልላይ ኣሎ፣ ምግርጫው ኣሎ። ምስ ተባኣስካ እንታይ ገብሩኻ መሲልኪ? እዚ እኮ ከምዚ እኮ እዩ፣ ትማሊ ትማሊ እኮ እዚ ከምዚ ዝገበረ እኮ እዩ፣ ከምዚ እኮ እዩ ሕሊፉ እንዳበሉ በቲ ሕሉፍካ ገይሮም ንዓኻ ዳውን ይገብሩኻ። ርእስኻ ከም ተደንን ካብ ሕብረተሰብ ካብ ሰብ ከም ትንጸል ይገብሩኻ። ስለዚ፣ እወ። ከምዚ ኢልና ናባና ሲ እንዳረኣኻ፣ ናባና እንዳረኣኻ ሓወያ። እሺ፣ እወ፣ እሺ፣ ሓቅኻ። ሕራይ። ከምዚ ኢልና ሲ ክሳዕ ናበይ ኢና? ክሳዕ መኣስ ኢና ኸ ከምዚ ኢልና ክንቅጽል? በቃ ሎምስ፣ ልብና ተሰይሩ፣ ሰንቢድና፣ በቃ ሰንቢድና ብጣዕሚ፣ ከምዚ ዝድብሉ ከዓን፣ ደወፁ ከዓን በዚሖም። ሕጂ ሲ፣ በቃ እንድዒ በጃኺ። I don't know፣ በቃ ኣነ ዋላ ሓንቲ ቃላት የብለይን ክዛረብ ገለ ገለ። እወ፣ ጽቡቅ ተዛሪብካ፣ ኩሉ ጽቡቅ ተዛሪብካ፣ ተረዲእና ሓሳብካ። ግን ሓንቲ ጥራይ ንእሽተይ ክእርመካ ዝደሊ፣ ብክልቲኡ ሸነኽ ኮይኑ እዩ ዝስምዓኒ። እቲ ጥልመት ድዩ፣ እቲ ጉድኣት ድዩ፣ ነንሕድካ ምጉዳእ፣ ነንሕድካ ምጭካን፣ ሓቂ እወ። ክብለካ ብክልቲኡ ሸነኽ እዩ። ኣነ ከምኡ ምስ በልኩ፣ ብክልቲኡ ሸነኽ ኣብ ቦትኡ የለን። ከምዚ ምሽ ኣለካ፣ ደቂ ኣወዳት ጥራዮም። እቶም ኣወዳት፣ ናይ ኣወዳት ሕጂ እንታይ እዩ ኮይኑ ዘሎ? እቲ ዘሰንብደካ፣ ኣነ ከምዚ ዝርድኣኒ፣ ልሙድ ኣይኮነን። ወዲ ምኒን ክብል ወይ ክበኪ ወይ ክዛረብ ብዛዕባ ሽግሩ፣ በቲ ባህልና ልሙድ ኣይኮነን። ብጠቕላላ ከማን ኣብ ዝኾነ ሕብረተሰብ ኣባና ጥራይ ኣይኮነን፣ ኣባና ከማን ይተርር። እቲ ሰብ ስኒ ወሓጦ ወይ መዓንጣኻ፣ ያ፣ ከምዚ፣ ከም ሰብኣይ ክትከውን ትደሊ። ተረዲእካኒ? ከምዚ ነዊሕ ግዜ ኣብ ውሽጥኻ ትሕዞ። እዚ ኸዓ ይጎድኦም ኣሎ። ኣነ ከምዚ ካብ ርሑቕ ዝርድኣኒ፣ ተረዲእካኒ? ያ። ምስ መን እየ ክዛረብ እሞ? ከምዚ ዝበልካዮ ንኣዕሩኽተይ እንድሕር ተዛሪበ ከነኣእሱኒ እዮም። ወይ ድማ ክላእ ኣታ ወዲ እንዲኻ እስኻ፣ እስከ ኣይተጽምመና ገለ ከማን። ምሽ ኣለካ፣ ኣነ ንባዕለይ ርእየዮ ኣለኹ ኣብ ሓደ ሓውና፣ እወ። ከምኡ ይግበር ነይሩ። ከምዚ ምሽ ኣለካ፣ ኣታ ረሳዕያ እንዶ እንታይ ኢኻ ክሳብ ክንድዚ ገለ መለ፣ እንታይ መን ኮይና እያ ገለ ኢልካ፣ ማንም ሰብ ሲሪየስ ኣይወስዶም እዩ። ተረዲእካኒ? ናይ ኣዋልድ ኣድቫንቴጅ ኣብ ንዓና ብሉጽ ዝገብረና ግን እንታይ እዩ? እንድሕር ኣስተብሂልካ፣ ምኒን ክንብል ንኽእል ኢና፣ ምስ መሓዙትና ሰዓታት ኢና ንዛረብ፣ ንሓምዮ፣ ይወጻልና። ቴራፒ እዩ ንባዕሉ እሱ። ተረዲእካኒ? ኣዋልድ እሳ ሕጂ ዓቢ ኣድቫንቴጅ ኣላታ። ነንሕድሕደን ብዛዕባ ኩሉ እየን ዝዛረባ። ኩሉ ግዜ ጽቡቕ ኣይኮነን እሱ ከማን። ኩሉ ግዜ ማለት እስኒ ሓንሳ ሓንሳ ከማን ክጠቕዓካ ክእል እዩ። ብዛዕባ ናትካ ናይ ህይወትካ ንመሓዛኻ ምንጋር። ኣብ መብዛሕትኡ ግዜ ግን ኣብ ከምኡ ኣዋልድ ሽዑ ብቐሊሉ የተንፍስኦ፣ ምሽ ኣለካ እቲ ኤነርጂ፣ እቲ ስትረስ ዝገብረለን ስኒ ኣይዕብጥኦን እየን። ተረዲእካኒ? ንዓኹም ያ። ንዓኹም ዝጎድኣኩም ዘሎ ግን መኣስ ኢኹም ከዓኒ ትመጹ? በቃ ምስ ተተኮስኩም ብውሽጥኹም ድሮ። ሕጂ ያ እንታይ በቃ ናይ ትገብሩ ላስት ምስ ኣለኩም? በጽሖ እኮ እዩ እቲ ሰብ ድወጽእ ደሎ። በቃ ያ፣ ዓቕሉ ምስ ያ። ጸበቦ፣ እታ ሕጂ ስጉምቲ ናይ ላስት። ያ፣ መወዳእታ ምስ በጻሕኹም፣ እዚ ከኣ እዩ እቲ ሓደገኛ። ተረዲእካኒ? ደሓር ከኣ ደረጃታት ኣሎ። ኣብ ዝኾነ ጭንቀት ወይ ኣብ ዝኾነ ሕማም፣ ኣብ ዝኾነ ሽግር ዝተፈላለየ ደረጃ ኣሎ። ተረዲእኻኒ? ኣብቲ ላስት ስቴጅ ምስ በፃሕኹም በቃ መውፅኢ ምስ ሰኣንኩም እቲ ዝተሓተ ኩሉ ማለት ሓይሊ ንስራሕ ምክያድ ከማን ሞራል ትርጉም ናይ ህይወት ምስ ሰኣንኩም መወዳእታ ኢኹም ትመፁ ዘለኹም። ኣብቲ መወዳእታ ነቲ ሰብ ክትሕግዞ ከዓ ብጣዕሚ ከቢድ እዩ ካብ ፀልማት ክተውፅኦ። በርከ ድሮ ሞራሉ ኣውዲቑ ኣሎ። ተረዲእኻኒ? ከምቲ ንዓይ ዝርዳእኒ። So ኣነ ክብሎ ብኸምኡ እየ። ኣነ ሓሳብ እንታይ ነይርኒ መሲልካ፣ ሕጂ ብዙሕ ዲስካሽን እንዲቐንዩ ክንደጋግሞ ገለ ዘይኮነስ ክንእረም፣ ሓደ ክንእረም ኩላትና ከዓስኒ እስከ ኣነ ኣብ ህይወተይ ከመይ ኣለኹ ምስ ኣሕዋተይ፣ እስከ እንታይ ይገብር ኣለኹ ምስ ኣፍቃሪየይ፣ ትኽክል ኣለኹ ድየ? እንድሕር ተፋቲሐ ኸ ናይ ግድን ዲኻ ከምዚ ትተሓሓዝ? ሕጂ ንኣብነት ኣብ ሓበሻና እንድሕር ተፋቲሕካ ኖርማል ነቲኦም ደቅኻ ኢልካ ከማን ሰላም ክትገብር ይግባኣካ ምሽ? ኣብ ብዙሓት ግን ሰላም የለን። እቲኦም ቆለውዕ ከማን ይርእይዎ መሳኪን ካብ ብንእሽትኦም ስትረስ ይርእዩ ኣለዉ። ነቲኦም ቆለውዕ ፅባሕ ንኮኸ ንዓና ብጣዕሚ ከቢድ እዩ ነቲኦም ቆለውዕ ዝሕልፍዎ ዘለዉ። ሰላም ህይወትኒ ብንእሽትኦም ኣይረኽቡን ኣለዉ። ንኣብነት ተረዲእካ ነቲ ሓዳር ዘለዎ ከማን እኳ ብሰላም ኣሎ ማለት ኣይኮነን። ሕጅስ ብዙሕ ዝተፈላለየ ፀገማት እዩ ዘሎ ከምቲ ዝርዳእኒ። እቲኦም ብሓንሳብ ዘለዉ ከማን ናቶም ክስታይ ኣሎ፣ እቲኦም ተፈላለዮም ዘለዉ ከማን ንበይኖም ክስታይ ኣለዎም። ነቲኦም ቆለውዕ ስትረስ ዝገብረሎም ብጠቕላላስ እቲ ሕብረተሰብ ርግኣት ስኢኑ ኣሎ መስለኒ። ኣነ ከም ናተይ ርእይቶ እንደ ዝዛረብ ዘለኹ መፅናዕቲ ይገበርኩን ብስታቲስቲክ፣ ግን ከምቲ ዝዕዘቦ መን ኣሎ ሕጉስ ትብለሉ ግዜ እዩ ዘሎ። መን እዩ ሕጉስ ኣብዚ ሕብረተሰብና? ሲንግል በዚሑ፣ በይኑ ዝነብር ይበዝሕ። ሓቂ ሓይሽ ተረዲእኻኒ? ሲንግል ማዘር፣ ሲንግል ፋዘር፣ ሲንግል ቦይ፣ ሲንግል ገርል፣ በቃ በበይንኻ ኢኻ ትነብር። ተረዲእኻኒ? እቲኦም ቆልዑ ከዓ ከምኡ መሳኪን ምስ ሓደ ጎኒ ጥራይ። እሱ ንባዕሉ መዓት ሳዕቤን ኣለዎ። ብሕጂ ክንሪኦ ኢና እቲ ሳዕቤን። እሱ ከዓ ንኣሽቱ እዮም ዘለዉ ገና። እሱ እዩ ዘፍርሓካ ሓደ። እዚ ካልእ ኣርእስቲ እንድዩ። ግን ብጠቕላላ ኣነ ናተይ ሓሳብ እንታይ ነይሩ ሎም ምሸት ሕጂ መሊሰ ከምቲ እቲኦም ኣብ ካልእ ገዛ ዲስካስ ዝገብርዎ ኮንኩን ዲስካስ ክገብር ኩሉ የቐንየለይ እቲ ሓሳባትካ ኩሉ ኣብዚ ምንጋርካ ደስ ይብል። ኣነ እንታይ ሓሲበ ሓወይ፣ እስኻ ከማን ከም ሓወይ ትነግረኒ ትኸውን፣ ከመይ ይመስለካ? ኣነ እንታይ ሓሲበ መሲልካ? ኩሉ ግዜ ኣብ ክንዲ ምስ ኮነ እቲ ጉዳይ ኡይ ንብል፣ ሰዓታት ዲስካሽን ኣብዚ ንገብር፣ ኣብዚ ብዙሓት ብቑዓት ሰባት ኣለዉ፣ ብዙሓት ለባማት ሰባት ኣለዉ፣ ብዙሓት በቃ ደስ ዝብሉኻ ሰባት ኣብ ቲክቶክ ኣለዉ። ያ ተረዲኻኒ? እዚኦም ጥዑያት ሰባት ማለት እስኒ ለባማት፣ ሓላፍነት ዝወስዱ ሰባት፣ ዓበይቲ ድዮም፣ ወዲ ድዩ፣ ጓል ድዩ፣ ሰብኣይ ድዩ ወይ መንእሰይ ድዩ፣ ሓላፍነት ዝስምዖ ሰብ ያ ንሓዉ ከዓ ክሕግዝ ዝደሊ ከምዚ ስፖርት ግሩፕ ዓይነት እንድሕር ፈጢርና ስኒ እቲኣ ስፖርት ግሩፕ ከዓኒ ናይ ከምዚ መሻለካ ከምዚ ህፁፅ ነገር እቲ ሰብ እንድሕር ሕጂ ሓደ መንእሰይ ፅቡቕ ዘየለ ንዕሩኽቱ ክዛረብ ኣይደልን እዩ፣ ንኻልእ ሰብ ክዛረብ ኣይደልን እዩ። ግን ብውሽጡ ከዓ ክሕዞ ኣይክእልን እዩ። ግን ጭንቀት ይገብረሉ ኣሎ። በርከቲ ጭንቀት እኮ ኣቐዲሙ ይስምዓካ እዩ። እዚ ከዓ ብዝተፈላለየ ኣፕታይት ናትካ ይዕፆ፣ ኩሉ ይስልችወካ፣ ድቃስ ይኣበካ። ድቃስ እንድሕር ስኢንካ ከዓ ብጣዕሚ ሓደገኛ እዩ። ተረዲእካ? ናብ ጭንቀት ክትትህብ ትኽእል ኢኻ። ከምዚ ዲፕሬሽን ዓይነት ይሕዘካ ማለት ነናቱ ስቴጅ ኣለዎ። እዚ እኳ ነብሶም ክቐትሉ ከለዉ ቅድሚኡስ ንክንደይ ግዜ ነይሩ እዩ። ተረዲእካኒ? ዝተሳቀዩ። ሕጂ ናተይ ኣይዲር እዩ፣ ሓሳብ እዩ። ያ እስኻትኩም ትቕበልዎ ዲኹም ወይ ይኸውን ድዩ ወይ ከመይ ንዕወት ንኽእል ዲና? ስኒ እቲኣ ግሩፕ ምስ ፈጠርና ይሕዋተይ ኣብ ክንዲ ናብ ዩቱብ ኬድካ ናትካ ስቶርያ ኣብ ዩቱብ ትነግሮም ናባና ምፃእ እሞ ንሕና ኣብ ጎንኻ ኣለና። እዚኦም ሰባት እዚኦም እንታይ ድዩ ጎዲልዎም ዘሎ ብሓፂሩ? ኣነ ይርዳእካ እየ፣ ኣብ ጎንኻ ኣለኹ ዝብሎ ኣብቲ ፀልማት ግዜ። ቨሪ ሲምፕል ማለት እዚ ወላ ሓደ ብዙሕ ኣየድልየካን እዩ ከማን። ኣብ ጎንኻ ኣለኹ፣ ንገረኒ እንታይ እዩ እቲ ጉዳይ፣ እንታይ እንተገበርና ሓይሽ ኢልካ ከዓ። ሕጂ ንኣብነት ናይዚ ሓውና ናይ እስራኤል ቀሊል እዩ ነይሩ፣ ቀሊል እዩ ነይሩ። ነቲኦም ስድራ ቤት መፂኻ ትዛረቦም፣ እዚ ቆልዓ በዲልኩሞ ኣለኹም። ምሻለካ ኣብ ዓድና በዓል እዚኦም ሽማግለታት ይገብርዎ ነይሮም፣ ስድራ ቤት ይገብርዎ ነይሮም፣ ኣቕሽሽቲ ነይሮም። ኣብዚ ግን እቲ ፀገም ኮይኑ ዘሎ እኳ ኩላትና ኣብ ዝተፈላለየ ሃገር ኣለና። ኣብቲ ዝተፈላለየ ሃገር ከለና ከዓ ጥርኑፋት ኣይኮናን። ማሕበር የብሉን፣ ቤተክርስትያን ከማን ጥርኑፍ ኣይኮን። ምሻለ ከምዚ ናበይ እሞ ዝኸይድ እዚ መንእሰይ? ተረዲኻና ኣባህላይ? ያ ብኩሉ ነገር ፋሕፋሕ ኢልና ተፈላለና። ናይ ስደት ምፍላይ ከይኣክልስ ኣገይን ኣብዚ ከማን ኣብ ዘለናዮስ ከም ዝበልክዮ በቃ ብሃይማኖት ተፈላለና፣ ብኩሉ ብፖለቲካ ድዩ፣ ብኩሉ፣ ያ፣ ነገር። ሶሪ፣ ቀፅሉ እሞ ደሓን ኣነ ሓንሓ። ሕጂ ናተይ ሓሳብ ስኒ ተረዲእካ ኣሎ። እቲ ግሩፕ ሕጂ ንኣብነት በዚ ዲጂታል ማለት እዩ፣ ብቲክቶክ ዲኻ ኣብ ግሩፕ ትኸውን፣ ኣብ ፌስቡክ ግሩፕ ዲኻ ትፈጥር፣ እቲ ሰብ ግን ክትነግሮ ኣለካ። ኣሕዋተይ፣ ማለት ኣብዚ ላይፍ መፂኻ ዝኾነ ፀገም እንድሕር ከቢድ ኮይኑ፣ ልዕሊ ዓቕምኩም ኮይኑ፣ ናብ ጭንቀት ዘድህብ ኣሎ ከሎ ገና ናባና ምፁ፣ ንሕና ክንሕግዘኩም ክንፍትና። ኣብዚ ላይፍ ዘይኮነ ብውሽጢ ሽዑ ትራዳ። ኣብዚ መፂኡ ናቱ ስቶርያ ንኩሉ ሰብ ከይነገረ ኣብ ውሽጢ ሽዑ ትሰምዖ፣ ተረዲኻኒ? ሽዑ ሓሙሽተ ሰባት ኮንካ ንሓደ ሰብ ተኣሊ ወይ፣ ተረዲኻኒ? ሓሙሽተ ሰባት ካብቲኣ ግሩፕ ንሓደ ሰብ ይኣልዩ፣ ንዕኡ ክሕግዝዎ ይፍትኑ። ንዕኦም ከማን እንድሕር ልዕሊ ዓቕሞም ኮይኑ ማለት እስኒ ንሕና ሳይኮሎጂስት ኣይኮንናን፣ ግን ብውሕዱ እቲ ሰብ ኣብ ከምኡ ክፉእ ቦታ እንድሕር ኣሎ፣ ሰብ ኣለካ፣ ኣብ ጎንኻ ኣለና፣ ሞራል እንድሕር ሂብካዮ ኣብቲ ፀልማት ግዜ ወይ መፍትሒ ክትደልየሉ እንድሕር ተበጊስካ ኦልሬዲ ዓቢ ተስፋ እዩ ንዕኡ። ዋእ ኣይተበደልኩን ኣነ እባ፣ ሰብ እባ ኣለኒ፣ እቲ ሰብ ዝርድኣኒ ኣለኒ፣ ተረዲኻኒ? ሕጂ ንኣብነት እዚ ሓውና ኣነ ከምዚ ዝርድኣኒ ኣብ እስራኤል ነይሩ፣ ምስ ስርሑ ጥራይ፣ ስርሑን ገዝኡን እዩ ነይሩ። ከምቲ እሱ ዝሰርሖ፣ ከምቲ ዝረኣኽዎ ኩሉ ስእሉ እንድሕር ርኢኻዮ ኩሉ ናይ ስራሕ እዩ ነይሩ። ግዜ ከማን ንነብሱ ይነበሮን፣ ተረዲኻኒ? ሕጂስ ግዜ ንነብስኻ እንድሕር ዘይብልካ ከማን እቲ ሶሻል ላይፍ ናትካ ውሱን እዩ፣ ተረዲኻኒ? ብዙሕ መሓዙት ወይ ገለ ክተጥሪ ኣይትኽእልን ኢኻ፣ ወይ ትኣምኖም ሰባት ናይ ግድን ጥቓኻ ኣለዉ ማለት ኣይኮነን፣ ተረዲኻኒ? ሕጂ ትኣምኖ ሰብ እንድሕር ጥቓኻ ዘየለ ንመን ኢኻ እሞ ክትዛረብ? በይንኻ ኢኻ ትጭነቕ። እቲ ጭንቀት ከዓ እንድሕር ዘየተንፈስካዮ ኣብ ውሽጥኻ ጥራይ እንድሕር ሒዝካዮ መብዛሕትኡ ግዜ በቃ ስለ ኣብ ሓንጎልካ ሓደ ሓሳብ ጥራይ ዘለካ እንዳዓበየ እዩ ዝመፅእ ከማን ይገርመካ። ማለት መሊስኻ እስኻ ንባዕልኻ ተዕብዮ፣ ተረዲኻኒ ኣባህላይ? መፍትሒ ዘይትረኽበሉ ጭንቀት ኩሉ ግዜ ንእሽተይ እንድሕር ኮይኑ ከማን ንዓኻ ግን ቀፃሊ እሱ ጥራይ ስለ ትሓስብ፣ ወላ ሓደ ክስታይ ከዓ ስለ ዘይብልካ ተተንፍሰሉ፣ ብጣዕሚ እዩ በቃ ናብ ጭንቀት የድህበካ። ከምዚ ናብ ዲፕሬሽን፣ ያ፣ ናብ ፍርሓት ነብስኻ ከማን እቲ ህይወት የፍርሓካ ከማን፣ ተረዲእካኒ? ከምዚ du fühlst dich alleine gelassen እንታይ ይበሃል፣ you feel lost, you feel, you know፣ እቲ ብዙሕ ምልክታት ኣለዎ። ንኣብነት ፍርሓት ይሓድረካ፣ ድቃስ ይኣብየካ፣ ከምዚ ናይ ፍርሓት ምልክት ይገብር ነብስኻ፣ ቀልጢፍካ ትስንብድ፣ ተረዲኻኒ? ብነብስኻ ከማን ምትእምማን ትስእን ሽዕኡ። ኣብ ርእስኻ እምነት ዝነበረ ብሰንኪ ከምዚ ስትሬስ ኣብ ህይወትካ እንደሎ ዝኾነ ነገር የፍርሓካ። ዝኾነ ሽግር ብድሕሪኡ ዝመፅእ ከዓ ኣብ ስራሕኻ ድዩ ገለ ኣይትፃወሮን ኢኻ፣ ድሮ ረቂቕካ ስለ ዘለኻ። ሕጂ እንታይ እዩ ክብለካ ደልየ፣ ከምዚ ኮንትሮል ክትገብሮ ዳርጋ ከቢድ እዩ እንድሕር በይንኻ ኮይንካ፣ ተረዲኻኒ ኣባህላይ? ሽዑ ናብ መስተ ትድህብ፣ ናብ መስተ ኣጋጣሚ ሕጂ ርእየካ ማለት ዘኪረ፣ ኣወዳት ሕጂ እንታይ እዮም ዝገብርዎ እንድሕር ኣስተብሂልካ፣ መብዛሕትኡ ግዜ ይውሕጥዎ፣ ብመስተ ይውሕጥዎ። እቲ መስተ ምስታዮም እኳ መስተ ስለ ዝፈትዉ ኣይኮነን፣ ንነብሶም ከደንዝዝዋ ስለ ዝደልዩ፣ ካብቲ ሓሳብ ካብቲ ጭንቀት ንሓንጎሎም ከደንዝዝዎ ስለ ዝደልዩ፣ ተረዲኻኒ? ፈትዮም ኣይኮነን፣ ከምዚ መደንዘዚ ዓይነት እዮም ዝጥቀምሉ እቲ መስተ። ሕጂ እንታይ ኢኻ ትኸውን? ምስቲ ግዜ ነብስኻ እቲኣ ንኣብነት ቅድሚኡ ኣርባዕተ ቢራ፣ ክልተ ቢራ ይኣኽላኻ ነይረን፣ ምስቲ ግዜ እንዳበዝሐ ኣልኮሆል እዩ ዘድልየካ፣ እንዳበዝሐ እዩ እቲ ነብስኻ። እቲ ክልተ ቢራ ኣይሰርሓን እየን። ድሕሪ ቁሩብ ኣዋርሕ ኣርባዕተ ቢራ የድልየካ፣ ድሕሪኡ ሽዱሽተ፣ ድሕሪኡ ከዓ ካብ ንግሆ፣ ካብ ቀትሪ ምስታይ ትጅምር፣ ተረዲኻኒ ኣባህላይ? ሕጂ እንታይ እዩ ዝኸውን? ከምዚ ክስታይ እዩ፣ እንዳኸበደ እዩ ዝመፅእ፣ ተረዲኻኒ? ከምዚ ስቴጅ ኣለዎ ዝኾነ ነገር። ሶ ሽዑ ኣብ መስተ እንድሕር በፂሕካ ከዓ ናይ ጥዕና ጉዳይ እዩ። እቲ ድቃስካ ከምቲ ንቡር ድቃስ ኣይኮነን። ብመስተ እንድሕር ደቂስካ፣ ሰቲኻ ደቂስካ፣ ኣተሓሳስባኻ ከምኡ ኣይኮነን። ትኽክል ከማን ኣይትሓስብን ኢኻ። ሽዑ ምስቲ መስተን ገለን እቲ ትኽክል ኮንትሮል ኣይትገብሮን ኢኻ። እቲ ናትካ ህይወትን እቲ ሓሳብ ናትካ መሊሱ ዝያዳ ስትረስ እዩ ዝገብረልካ። ተረዲኻኒ? ከምዚ I don't know፣ ኣስተብሂልካ ትኸውን ኣብ ክንደይ ሰባት ከማን ንሪኦ ኣለና እኳ። ተረዲኻኒ? ደሓን እሱ ሕጂ እንታይ መሲልኪ፣ እዚ ክትጠቕስዮ ዝጸናሕኺ፣ ኣነ እውን ባዕለይ ስለ ዝነበርክዎ፣ ስለ እውን ብኡ ስለ ዝሓለፍኩ፣ ከም ትብልዮ ዝጸናሕኺ፣ by the way፣ ኩሉ ግዜ ንሰብ ሰብ እዩ ሰቡ፣ ተረዲኽኒ? ያ፣ ሕጂ ኣነሲ ግን እንታይ ኣሎ ሕጂ ናትና መሲልኪ፣ ንእሽተይ ጸገም ክንሱ በቃ ከምዚ ዓብዪ ጸገም ወይን ድማ ኣብ ደቂ ሰባት ኣጋጢሙ ዘይፈልጥ ጸገም ዘጋጠመካ ወይ ዝገጠመካ ኮይኑ ይስምዐና። በይኑ ክስታይ ንገብሮ። By the way፣ ኣነ ቅድሚ ሓደ ዓመት ሲ ዝኾነ ሽግር ኣጋጢሙኒ ነይሩ። ተደራራቢ ኣብ ሓደ ዓመት፣ ኣነ ኣምላኽ መስገን ክሳብ ዝብለካ ዓመት ማለት እዩ። ዝኾነ ኖርማል ሽግር የጋጥመካ እዩ። እሱ ከዓ ንዓቕምኻ እዩ ማለት እዩ ከም ሰብ። ግን ኣብዛ ዝበልኩኻ ዓመት ግን በቃ ዓመት ሙሉእ ሲ እቲ ሽግርስ ብሓደ ግዜ ተደራሪቡ ኣብ ርእሲ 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 መፂእኒ። ምስኡ ከዓ ዋላ ኣብ ኩነታት ጥዕናይ እውን ብዙሕ ነገር ማለት ማዕረ ሕክምናን ገለመለን ገለገለ። ግን ኣምላኽ መስገን ብሓይለይ ኣይኮንኩን፣ ብሓይሊ ኣምላኽ ግን ነቲ ሽግራት ሰጊረዮ። እዚ ክብለኪ ከለኹ ግን ሓደ ኣካል ማለት እዩ ኣጆኻ ዝብል፣ በቃ ኣብታ ገዛይ ኮይነ በይነ ነቲ ሽግር ኣምላኸ ሒዘ ተቓሊሰዮ፣ እንደገና በዲሀዮ። ርእይ ሕጂ ከመይ ዓይነት ሰብ ኮይነ ኣብዚ ሰዓት እዚ ጽምዋ ተላሚደዮ። በቃ መብዛሕትኡ ህይወተይ በይነይ፣ በቃ ኢንጆይ ይገብር፣ ስፖርት ይኸይድ፣ በቃ በይናውነት ዋላ ብሕታውነት በይናውነት ሲ በቃ ኖርማል ኮይኑ ተቐቢለዮ። ርእይ ሕጂ ኣብዚ ከባቢ ከምዚ ሕጂ ምሸት ክኾን ከሎ ወፂኤ ንፋሰይ ይህረም፣ ኢንጆይ ይገብር፣ ገዛይ ከይደ ኖርማል ሙዚቃይ ሰሚዐ ድዩ መዝሙረይ ሰሚዐ ድዩ ቀስ ኢለ ከዓ ደቂሰ ንኮ እውን ተሲኤ ከዓ ናብ ስራሐይ ድዩ ናብ ካሊእ ንጥፈታት። ሕጂ እንታይ ገይረዮ እቲ ግዜ ሲ በቃ ስቴፕ ባይ ስቴፕ ንኩሉ ክሳይ ሰሪዐ ማለት እዩ። ሕጂ ምስኡ እንታይ ኣሎ መሲልኪ ከም ዝብለኪ፣ ሕጂ ሓደ መዓልቲ በቃ ምስ ከበደኒ ምስ መረረኒ ማለት እዩ፣ ሓንቲ ሓፍትና ነይራስ ብውሽጢ ከምዚ ከማኺ ማለት እዩ ዝኾነ ክስታይ ትህብ። ሕጂ ንኻሊእ ክነግር ከቢድኒ፣ ምክንያቱ ከምዚ ዝበልኩ በቃ ኣነ ድሕሪ ሕጂ ስለ ዘጋጠመኒ ንሰባት ሽግር ዝኾነ ክስታይ ተካፍሉ እሞ ከምኡታት ስለ ዝበዝሐ እቲ ምክሕሓድ ስለ ዝበዝሐ እንታይ ኢለ ሽዑ በቃ በይነይ ምቅላስ ይሕሸኒ፣ ኣምላኸይ ሒዘ ገጢሙኒ ዘሎ ሽግር ክብድሆ ምዃነይ ኣሚነ በቃ ከም ሰብኣይ በቃ ክብል ኣለኒ ብዝብል ኣጋጣሚ ኮይነ ግን ክከታተል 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 ንዛ ጓል ፅቡቅ ገይረ ክስታይ ገይረ እያ። ብድሕሪኡ ብውሽጢ ብዋትሳፕ ፅሒፈላ፣ በቃ ኣነ ከምዚ ከም ዝበሃል ከም ዝበሃል ኢለ። ከምዚ ምሽ ኣሎ ሕጂ ሓባኡ ፈውሱስ ሓባእ ቁስሉ ዝበሃል ነገር ኣሎ። ወላ ሓንቲ ነገር ከይሓባእኹ ከም ብውሽጢ ብዋትሳፕ ፅሒፈላ፣ በቃ ኣነ ከምዚ ከም ዝበሃል ከም ዝበሃል ኢለ። ከምዚ ምሽ ኣሎ ሕጂ ሓባኡ ፈውሱስ ሓባእ ቁስሉ ዝበሃል ነገር ኣሎ። ወላ ሓንቲ ነገር ከይሓባእኹ ካብ መጀመርታ ክሳብ መወዳእታ እቲ ዘጋጠመኒ ነገር ኩሉ ዘርዚረላ። ልክዕ ንሳ ድማ በቃ ስለ ዘንበበትኒ ስለ ኩሉ ነገር ስለ ዝተረዳእትኒ ንሳ ከዓን በቃ እቲ ብኸመይ ኣብቲ ደረጃ በፂሓ ብኸመይ ኣብዚ ብቕዓት እዚ ኣጥርያቶ ከዓ ንዓይ ብምሉእ እቲ ነገር ዝርዝር ኣቢላ ነጊራትኒ። ሕጂ ልክዕ ካብቲ እቲ ናታ ምስ ሰማዕኩ እንታይ ኮይነ ንዓይ እቲ ናተይ ዝነበረኒ ሽግር ሲ ዋ እዚኣ ከምዚ ዘሕለፈት ደኣ ኣነ ደኣ እንታይ እየ ምዃን ኣነ ሰብኣይ ወዲ ክንስተይስ ከምዚ ገይረ ከምዚ ኢለ የማርር ከምዚ ይብል ከምዚ ይኸውን ከምዚ ይኸውን ገለ ኢለ ብድሕሪኡ ኣብቲ ናታ ቃንዛ ኣትየ ተሰሚዕኒ፣ ተረዲእኽኒ? ኣጆኻ ኢላ እውን ብዙሕ ግዜ እንዳተመላለስ እንዳደወለት ሕጂ ዝብለኪ ከለኹ በቃ ብሓፂር ግዜ እንታይ ገይረ ሽዑ በቃ ኣብ እቲ ዝነበረኒ ናይ ውሽጠይ ኩሉ ነገር ቀስ ብቀስ ሕጂ ብሓደ ግዜ ኣየብለልካ እንዲ ቀስ ብቀስ ከፋኹሶ ጀሚረ፣ ፕላን ክሰርዕ ጀሚረ፣ ኩሉ ነገር ሽዑ ብድሕሪኡ ተፈቲሑ። ኣብ ሰዓት ሕጂ እንታይ ኮይነ መሲልክ? በቃ ናፃ ሰብ ኮይነ፣ ፓወር ዘለዎ ሰብ ኮይነ ኣምላኽ ይመስገን። ከምዚ ሕጂ በቃ ሰብ ከማን ሰብ ሲ እንሻሎ ሰብ ሪስፔክት ኣለኒ፣ ግን ብዙሕ ናብ ሰብ ኣይቀርብኒ። ግን በቃ በይናውነት ደስ ይብለኒ። በይነ ከምዚ ሕጂ ርአ ምስ ነፍሰይ ዲስካስ ይገብር። ጥዑያት ሰባት ክርኢ ከለኹ ከምዚ እትው ኢለ ከዓን ሓሳብ ይህብ፣ ሓሳብ ይወስድ፣ ከምዚታት ተረዲኸኒ። ሕጂ እንታይ ክብል ደሊ ኣነ እዞም ኣበይ ዓዲ ኣለኻ? ሓንሳብ ሓፀር ሓፀር። ኣብ ጀርመን ኣለኹ። ኦኬ፣ ዌልካም። ኣነ ከማን ጀርመን ኣለኹ። ደሓን ክንራኸብ ኢና። ሕጂ ከምዚ ዝብለኪ ዝፀናሕኹ በቃ እዚ መንእሰይ ኢንቨስት ክገብር ኣለዎ ንነብሱ፣ ኢንጆይ ክገብር ኣለዎ። ቀዳምነት ሓደ ሰብ ንነብሱ ከይኮነ፣ ሕጂ ናትና ከዓ ፀገም እንታይ ድዩ ዘለኪ መሲልኪ? ኣይነውፅእን ኮይና ኢንጆይ ኣይንገብርን ኣይንወፅእን። ሓፍተይ ሓወይ ስድራይ ገለመለ ገለ ክንብል በቃ ርእዮ እቲ ናብራና እውን ሓቂ ዝሓሸ ይሓገዘናን እንድዩ። ግን ቀዳምነት ነብስኻ ምስ ኮንካ ንባዕልኻ ምስ ኮንካ ኢኻ ካብኡ ወፃኢ ንስድራኻ ትኸውን፣ ንሃገርካ ትኸውን፣ ንቤተሰብካ ትኸውን፣ ንኻሊእ ንኻሊእ፣ ተረዲእኽኒ? ሕጂ እንታይ ክብል ደሊ ኣነ ነዚ መንእሰይ በቃ ቀዳምነት ነብሱ ሴፍ ይግበር፣ ነብሱ ኣብቲ ነብሱ ይርከባ፣ በቃ ይውፃእ፣ ኢንጆይ ይግበር። ንምንታይ ደኣ ይሰርሕ ኣሎ? በቃ ይሰርሕ ምሽ ኣሎ፣ ይኽፈል ምሽ ኣሎ። እታ ኣብ ዓመት ዝወስዳ እቲያ ኡርላውብ ትበሃል ወፂኡ ኣብ ካሊእ ሃገር እንጆይ ይግበር። ሰሙን ድያ ክልተ ሰሙን ድያ ተሓጒሱ ደስ ዝበሎ ኮይኑ መፂኡ ንነብሱ ሲ ሸውያስ በቃ እንጆይ ይግበራ። ካልኣይ እዚ ስቕ ኢልካ ሃንደበት ስቕ ኢልካ በቃ ጓል ሪኤ ኢልካ ጓል ረኺበ ኢልካ ብውሽጢ ተራኺብካ ኣብዚ ቲክቶክ ገለ መለ ምባል እውን የስተውዕል እቲ መንእሰይ። ካብዚ ማለት መምሃሪ ናይ ይግበርካን መምሃሪ ርኸብ ዝበሃል ነገር ኣሎ። ካብዚ ኣብ ማስ ሜድያ ንሪኦን ዘለና ዝገጥመናን ዘሎ ካብዚ ንላዕሊ መምሃሪ የለን። ያ፣ ሓቅኻ፣ ሓቅኻ። ይመሃር፣ የስተውዕል። ድሓር ከምዚ በቃ ዕድመ ይኸይድ ኣሎ እንድዩ ከምዚ ደገለ ዝበሃል። ከይተመርዐወ ዝመተ ይረኣናን። ተመርዕዩ ሓዳር ገይሩ ተባሳጭዩ ስትረስ ኣቢሉ ዝመተን ዝጎደለን እምበር ከይተመርዐወ ከይተበለ ወላ ሓንቲ ዝኸውን ሰብ የለን። ስለዚ ዘይምህዋኽ፣ ነስተውዕል። ካልኣይ በቃ ከምዚ ኣሕዋትና ክጭንቕ ወፂኦም ክጭንቑ ዝረኣናዮም ብዓን ብፍላይ ኣብ ኮመንት ሲ ኣነስ ሕጂ ሲ ግደፍዮም ከምኡ ዓይነት ክፅሕፍ ኣይኮነን። ምስ ወዲ ክሪኦ ከለኹ ሲ ልበይ ከም ገለ ኢልኒ። ግን ኣብኡ ሓደ እንታይ ኢሉ ፅሒፉ ቅድሚ ሕጂ እውን ርኢናዮ ኣብ ሓውና ዘጋጠመ ኣብ ሓውና ሃብቶም መንግስተ ሰማያት የዋርሶ ኣብኡ ዘጋጠመ እውን እንታይ ዓይነት ብድዐ ይዛረቡ ነይሮም ኣሕዋትና ሽዑ ንሪኦም ገሊኦም ደንጒኻና ዶ ዘይትሕነቕ ዶ ከምዚ ዶ ከምዚ ዶ ከምዚ ዶ ይብልዎ ኣለዉ። እዞም ሰባት እዚኦም ክሳብ ሕጂ ግን ናይ ሕልና ዕረፍቲ የብሉን። ኦረዲ ንሱ ከይዱ እዩ ኣይሪኦ ይሰምዖ ተረዲእኸኒ። ኣብዚ ሓውና ከዓ ሕጂ ሓንቲ ኮመንት እንታይ ከንብብ ፀኒሐ ግደፈና በጃኻ በዚሕና ዋላ ኪታ ሽቓቕ ኢልካ ትሓንቕ ገለ ኢሉ ሓደ ሓውና ከምኡ ኢሉ ፅሒፉ ርእዮ። ማዕረ ክንዲ ሕጂ ጭካነ ርእዮ እቲ በቃስ I don't know እንድዒ። ስለዚ ይቕሬታ ስምዒት ሓውሰ ይዛረብ ኣለኹ። ክንጥንቀቕ ኣለና። ስምዒት ሓውሰ ይዛረብ ኣለኹ። እንተኽኢሉ ዝመንእሰይ ወፂኡ ይዛረብ የስተንፍስ፣ ከምዚ ኢሉ ዲስካስ ይግበር። ናይ ከምዚ ከምዚ ዝበልክዮ እቲ ሓሳብ እውን ብጣዕሚ ይድግፎ እየ ኣነ። ከምዚ ጌርካ ተኣኪብካ ይሂን ምሂን ክትበሃል። ኣብቲ ናትና ግሩፕ እሞ ምሳና ኣለኻ እስኻ ሕራይ፣ ምሳና ኣለኻ ብውሽጢ ፀሓፈለይ እስኻ ጥዑይ ኢኻ ትመስል ሕራይ። እስ ኦኬ ፀገም የለን። ኦኬ ኣለኻ ዲኻ የለኻን? ኣበይ ትግረብ ኮን ትኸውን እንዴ? እቲ ክሓተካ ዝፀናሕኩ ዋይ ሞ ደሓን ፅናሕ ሞ ነዚኦም ኣጋይሽ ክንሰምዖም ሕጂ ደሓር ከዓ ኣፀቢኹምና ከይብሉና። ግን በይንኻ ኩሉ ግዜ በይንኻ ጥራይ ኣይትፍተው። ሳምታይምስ ከዓ ሰብ ድለይኻ በይንኻ በይንኻ ከዓ ማራ ኣይትፍተው። እዚ ንባዕሉ ፅቡቅ ኣይኮነን። ኦኬ ሳምታይምስ ግን ደሓን ካልእ መዓልቲ ክንዛረብ ኢና። ሕጂ ግዜ ከዓ እንድሓን እወ ግዜ። እወ በይንኻ ብኡ ከይትጠፍኣና። እሺ ሮቢ። ኖ ኖ ኖ ኣጆኺ ኢለኪ ኣነ እቲ ናይ ከምኡ ግዜ ሓሊፉ። እሺ ሃይ ሮቢ። ከመይ ኣምስኩም ሰላም ድዩ? ኩሉ ሰላም ሓወይ። ኩላትና እወ ሓንሳብ ክንሰምዓካ ንዓኻ ሕጂ ከዓ። ኣርእስቱ እንታይ ዘሎ? ከምዚ ሃሽማ ሓፈሻዊ እኮ ንእሽተይ ቅድማ ድልያት እሞ። ኣርእስቲ ኣይሓዝካን ምሽ? ኖ ሒዘ መሓዛ ግን ምናልባት ክሳይ ከይብል እየ። ናይ ብሓፂሩ ክነግረኩም እቲኦም ሓደሽቲ ብታሕቲ ዘለኹም ከዓ እዚ ከምዚ ኢታት በዚሑ ምሽ ሽዑ ምስ ተፈፀመ እቲ ዘሰንብደካ ጉዳይ ገለ ብዙሕ ኣብዚ ዲስካሽን ንገብር። ሕጂ ስኒ ኮሎ ገናስ እንታይ ክንገብር ንኽእል እዩ ነይሩ። ኣነ ከም ሓሳብ እንታይ ኢለ ከም ሓሳብ እዩ ንስኻትኩም ትድግፍዎ ዲኹም መን እዩ ዝሳተፍ እንድዒ ከምዚ ግሩፕ ፈጢርካ ስኒ ነብሲ ወከፍ ስኒ እቲኦም ያ እንታይ ዝበሃል እቲኦም ሰባት ንሰብ ኣብ ከምኡ ሽግር ክሕግዙ ወይ ክሰምዑ ዝደልዩ ማለት ከም ሓገዝ ማለት እዩ። ኣብ ከምኡ ስኒ ከምዚ ግሩፕ እንድሕር ፈጢርናስ ኣገዳሲ ምስ በልክዎ ሽዑ እቲ ሰብ ኣብ ክንዲ ኣብ ዩቱብ መፂኡ ናቱ ፕራይቬት ሂስትሪ ዝነግረና ብውሽጢ ምስቲኦም እሙናት ሰባት ክትከውን ኣለካ። ኦፍኮርስ ማለት ኣብኡ ሰብ ዝነገረካ መሊስካ ብኡ ክስታይ ወላ ሓደ ከምዚ እንዳ ሓኪም ትኸይድ ዓይነት ክዛረቡ ይፍቀደሎም ናይ ሓካይም ከማና ኣብነት ተረዲኻኒ። እቲ ጉዳይ ስኒ ብእምነት ማለት እዩ ተረዲኻኒ። ያ ሶ ወይ ኣኖኒም ከማን ኮንታክት ክገብሩካ ይኽእሉ እዮም። ኣኖኒም ማለት ከዓ እሳቶም ሽሞም ሽም ኣቦኦም ገለ ከይነገሩ። ሶ እስኻ ሓፂር ንገረኒ እሞኒ ሽዑ ወትሮ ሃገረይ ከዓ ክንሰምዕ ብርክ ነዊሕ ኣይፀንሕን እየ። ሓፃር እየ ኣትየድኒ ሮቢ። ፅቡቅ ሓሳብ እዩ። እቲ ከምኡ ምብጋዝ ከማን ፅቡቅ ሓሳብ እዩ። ምክንያቱ ማለት ኩሉ ሰብ ኣብ ውሽጡ ዝብሎ ዝሓስቦ ገለ ኣነ ዋላ ብልቂ ሓስበ ኣነ እንታይ ዝብል መሲልኪ ፅቡቅ ሓሳብ እዩ። ገለ ኩሉ ግዜ ዘይጠቅም ሰብ የለን ኢለ ዝኣምን። እንታይ ግን ዘይጠቅም ሰብ ዝበሃል ሓደ የለን። ምክንያቱ ኩሉ ሰብሲ ክስታይ ኣለዎ በቃ። ስለ ንዓና ንሓደ ሰብ ዘይክረአዮ ይኽእል እዩ። ንኣብነት ናትኪ ፅባቐ ሕጂ ዘይክረአያ ንኽእል ወይ ናትኪ ሓይሊ ውሽጢ ዘለዎ ገለ ናተይ ክኸውን ማለት እዩ። ኩሉ ሰብ ዋጋ ኣለዎ ምሻሎ ዋላ ብታሽፍ ተሪኢኻ ዋላ ብዓይኒ ፈጣሪ ብካፍቲ ዘይገድስ ምሻሎ ተኣምንቲ ኮይንካስ ዋጋ ኣለዎ። ስለዚ ሕጂ እንታይ ይብል መሲልኪ ዝብለ ዘለካ ሕጂ ማት ክብድ ማት ኣዝዩ ከቢድ ኣርእስቲ እንዲ ወዲቕናዮ ዘለና እንዲ ከም just like ኣባይ ጀሚርካ ከም ውድቀት እንዲ ሕጂ ምሻሎ ንኣብነት ሕጂ እቲ ፀገም እንታይ ኮይኑ መሲልኪ ንሓደ በዓል ቁስሊ ንቁስሊ እንተ ደኣ ኣሲድ ወይ ለሚን ወይ ዝኾነ ምሻልክ ትደፍኣሉ ኮይንካ እሱ ይፀገም ኮይኑ ሕጂ ነቲ ሰብ ምሻልክ ከምዚ ኮንፊደንስ ገይሩ ወፂኡ ከይዛረብ ገለ ከማን ከም ኮመንት እንታይ ሽሙ ቅሬታ እንታይ ኣለንስ ኣብ ወዳት ይቐኒ ዘለኒ እቶም ንህሰ ዘለና ወዳት ኢና ዋላ በቲ ስነ ኣእምራዊ ኣብ ነብሰ ምሻሎ ኣብ ውልቃዊ ዕቤት ኣይንገብርን ኣብ ነብስና ኢንቨስት ንገብርን። I think ኣዋልድ ከማን ደሓን ሕሻ መስለኒ ኣብ ውልቃዊ ኣብ ነብሰ ክርስትያን ገለ ኣወዳት ኢና ክስታይ ቁሩብ ምስቲ ናይ ካልቸር ክላሽ ክኾነና ገለ መለ ዓዲ ብዙሕ ነገራት ኣሎ ወይ ኣብ ውሽጢ ኣቲኻ ሕጂ ብዙሕ ፀገም ኣለና። ያ ያ ሓቅኻ ሓቅኻ። ሕጂ ምስ ከምኡ ሕጂ እንታይ ትርኢ መስልኪ ከምዚ ግን ብኣንፃሩ ከዓስ እቲ ማልኒ ዝበሃል በቃ ሰብኣይ ንሰብኣይ ክወቕዖ ሃርሞ ገለ ዋላ ሓውና ኣሎ ፀንሐ ግራት ትረኣስ ዋላ ቪክቲም ኣብ ዓይንኻ እንዳረኣኻ ከለኻስ ክንዲ እንታይ ኮይኑ ኢኹም ገይሩ ስለምንታይ እዩ ገለ መለ ኢስ ከማኻ እኳ እሱ ዝሓስብ ዝኸይድ ዝሰርሕ ዝነብር ገለ መለ ብዙሕ ነገር ፅቡቅ ዘሊ መቸም ሕማቅ ዘሊ ሰብ ዋላ ሓደ የለን ነብሱ ሕማቅ ገብር ገለ ሕጂ ኣበይ ኩነታት ኣሎ ኢልካስ ከምዚ ከይመዘነ ትዛረብ ኮመንት ትፅሕፍ ትርኢ ከለካ ሽዑ ከመይ ገይረ ክነግር ከመይ ገይረ ክዛረብ ትብል ፕላስ ትሪኦም ካብ ኣብዚ ሶሻል ሜድያ ትሪኦ ሶሻል ሜድያ ትሪኦም ዕልል ዝፀንሕዎስ ኣብዚ ተፍኦ ምሻሎ ሕጂ እንታይ ትኸውን ዋ ከምዚ ክገብሩ ገለ ሰብ ሕጂ ገለ ዋላ ክፍወስ እንዳኸኣለ ክሕገዝ እንዳኸኣለ ከሎ ንኣብነት ሲምፕል ክነግረክስ ሓደ ሓደ ነገራት ከጨንቑኻ ዘይግብኦም እዮም ንሓደ ሰብ ዘጨንቆ ምክንያቱ ኣይፍለጦምን ዘሎ ንኣብነት ስኺ ኣብቲ ዘለኹ ሃገር ሲስተም ፈሊጥኪ ቀሊል ነገራት ዋላ ኢቨን ዋላ ሾፒንግ ክትገብሪ ድዩ ኦንላይን ድዩ whatever ገለ ሲስተም ፈሊጥኪ ዝፀንሐ እሞ ሓደ ሰብ ግን ኩሉ ክሳይ ይኾኖ ኖርማል ስጂ ብውልቂ ብግሩፕ ሓጊዝክዮ ምሻሎ ንዑ ዓብ ነገር እዩ ንዓኻ ኦልሬዲ ዝሓለፍክዮ ዝኾነ ቀሊል እዩ ኣብ ከምዚ ከምዚ ከም ዝግበር ክትብል ትኽእል ኢኺ ወይ ክብለኪ ክእል ዝኾነ ሰብ ማለት ሕጂ እንታይ እዩ እቲ ቀሊል ነገር ንዓኻ ቀሊል እዩ ንዑ ግን ከቢድ እዩ ንዑ ግን ምሻሎ ኣብ ካልእ ነገር ከብፅሖ ይኽእል ምስቲ ዘለዎ ካልእ ናይ ካልእ ተወሳኺ ታሽሙ ዘለዎ ክሳይ ክኾን ይኽእል እዩ ንኣብነት ማለት እዩ ሕጂ ኣብ ከምዚ ግን እንታይ የድልየካ ምሻሎ እቲ ካባ ጀሚርካ ማለት እዩ ክሳይ ክትኮን ኣለካ እሙን ክትኮን ኣለካ እምነት ዝበሃል ነገር ኣሎ ምሻሎ እምነት ማለት በቃ ነገራት ልክዕ ናይቲ ሰብ ቃንዛ ኣብ ውሽጥኻ ኣቲኻ ፅባሕ ንግሆ ስኻ ከምኡ ዝገጥመካ ዋላ ብካልእ መልክዕ ንዓኻ ክመፀካ ይኽእል እዩ ናይ ሰብ ታሽሙ ንዕኡ መፂዎ ኣሎ ንዓኻ ብካልእ መፀካ ይኽእል እዩ never know tomorrow ፅባሕ ሕጂ ምስ ከምዚ ገለ ኣብቲ ፀገም ሕጂ እንታይ እዩ ልዕሊ ኩሉ እስኻስ ነብስኻ ተዳልዋ ዲኻ ከምዚ ናይ ሰባት ሽግር ክትቅበል ንኣብነት ዋላ ናይ ሰባት ሽግር እውን ሓደ ግዜስ የጨንቐካ እዩ። ኖ ብዙሓት ሓቂ ሓይሽ ሓወይ ሮቢ ነዊሕና ንፋለጥ መስለኒ ምሽ ፍሬንድስ ዲና ሓቀይ ኣነ ከምዚ ነዊሕ ዝፈልጠካ ኮይኑ ይስምዓኒ እያ። ብዙሕ ከይኣቱን እየ ኣብዚ። ኖ ኖ ማለት I don't know ከመይ ብምንታይ ግን anyway ድሓን ሮቢ ሓወይ እንታይ ድዩ መሲልካ ሓደ ሰብ ኣይክእሎን እዩ ንዓይ ከማን እኳ ሕጂ ብዙሓት እዮም ዝፅሕፉለይ ግን ኣይክእሎን እየ ኣነ በይነይ ተረዲኻኒ ድማ ናይዚኦም ናይ ብዙሓት ኣባይ ግን ካልእ ጉዳዩ ፍልልይ ኣሎ እቲ ናይ ክስታይ ትብሎ ዘለካ እዚ ኣነ ሕጂ እዚ ሓሲበዮ ዘለኹ ብሕልፊ እዚ ብሕልፊ ናይ ክስታይ ዝኾኑ ከምዚ ምሻለጋ ከምዚ ናይ ዝሓውና ጭንቀት ዓይነት ዘድህቡ እዮም እምበር ከምዚ ናይ ሲስተም ትብሎ ዘለካ ናይ ሲስተም ደኣኒ ኣሽሓት ሰባት የድልየካ እዩ እቲ ሲስተም ዝኽእልዎ ከዓ ንክትሕግዞም ተረዲኻኒ። ንኣብነት የለክ ንኣብነት ቀረባ ዝለክ ዘለኹ ንኣብነት የለክ እምበር እቲ ቀንዲ ነቲ ኣብ ሜንታል ሄልት ፀገም ዝገበረ ገለ ኣነ ከምኡ እየ ዝብል ዘለኹ እምበር ናይ ሲስተም ስኒ ቀሊል ኣይኮነን በብሓደ ክተረድኦም ሓደ ዝገበርክዎ ንኣብነት ኣነ ትፈልጠኒ እንዲኻ መስለኒ ንፋለጥ ኢና ብቪድዮታት ኣብ ጀርመን ዲኻ ዘለካ ኣበይ ኣለካ ሮቢ? ኣነ ኢንግላንድ እየ ዘለኹ። ኢንግላንድ ኦኬ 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 ሕጂ ኣነ ሕጂ ብብዝሒ ቪድዮ ሰሪሐ ኣለኹ እሱ እንድሕር ተጠቂሞምሉ ፅቡቅ ናይ ሲስተም በብሓደ ከምዚ ዕዳ መፂኒ እሞ ቮዳፎን ከምዚ ፅሒፎምለይ እሞ መንግስቲ ከምዚ ፅሒፍለይ እሞ ያ ከምዚ እንድሕር ክትሰርሕ ደሊኻ ሓቂ ሓይሽ ኣይከኣልን እዩ ፍልልይ ኣሎ ይሕዋተይ ብርከ ከምኡ ስለ ዝሓሰብኩ ከዓስ ንኩሉ ኩሉ ሽግር ዘለዎ ዘይኮነ ኣብ ከምኡ ከዓ ካልእ ግሩፕ ክንፈጥር ኣለና ወይ ካልእ ሰብ ክገብሮ ኣለዎ ኣነ ከምኡ ከቢድ እዩ ሪአዮ እንዴ 2 ዓመት ከዓ ፈቲነ እየ ብውሽጢ ንክንደይ ሰብ ክሕግዝ እቲ ውፅኢቱ ከዓ ኣብቲ ቪድዮታት እየ ኣሎ እዚ ካልእ ጉዳዩ ሓቂ ሓይሽ ሶሪ of course ቀሊል እንድሕር ኮይና ኣብቲ ግሩፕ ብዙሓት እንድሕር ኮይና ከማን እኳ እስኻ ወዲ ዓዲ እንግሊዝ ኢኻ ሓደ ወዲ ከምዚ ፀገም ኣለዎ ምዚ ኣብዚ ኦፊስ እንድሕር ኢልናካ ብቀሊሉ ትፈትሓሉ ትኸውን I don't know ተረዲኻኒ። ገለገለ ነገራት ሲ ከም ዝብለኪ ዘለኹ ንኣብነት እየ እምበር ከም ክሳይ ንኣብነት ሲ ቀሊል ነገር ንኣብነት ሕጅስ ኣብኡ ሽግር ከብፅሑ ዘይክእሉ ከለውስ ብዓንቲ ብከሎ ምሻለ ክሳብ ክትገብሩ ትኽእል፣ ሶርት ኣውት ክትገብሩ ትኽእል እንዳሃለካ ከለካ ሰባት ግን ሰኣን ዘይምርኻቦም፣ ሰኣን ከምዚ ብቕንዕና ከዓ ለሎ ኩልካ እቲ ቅንዕና እቲ ካብ ልብኻ ክትሕግዝ፣ ዝሕግዝ ዋላ ዝሕግዝ ማለት እዩ። ምሻለ ክልቲኦም ምሻሎ ብቕንዕና ስለ ዘይገብርዎ እቲ እንዳተጠራጠር ገብሮ እቲ ከዓ ስታይ ይኸውን ወይ እቲ ሕጂ ምስ ከምዚታት ምሻሎ ክላሽ ፍጠሩ መሽዑ ሰብ እቲ ቪክቲም ይኾን እቲ ሓገዝ ዘድልዮ ሰብ ማለት እዩ። ንኣብነት ኣነስ ሎም መዓልቲ ኮይና ሓገዝ ስለየንስ ዋ ከምዚ ክትብለኒ እንድያ፣ ከምዚ ክብለኒ እንድያ፣ ከምዚ ክኸውን እንድያ። ኣብ ክንዲ ብዛዕባ ሓገዝ ዝሓስብ ከም ስለ ዝመፅእ እምበር ሓቂ ክፅቡቅ ኣሎ። እዚታት ኣብ ብዙሕ ነገር እዩ፣ ብዙሕ ሓይሊ ዘድልየካ እውን ከም ዝብልከግነት ቀንዲ ናይ ጥዕና ፀገማት ዘለዎም ኣብ ከባቢኻ ዘለዉ ክትሕግዝ ፈቲነ ፅቡቅ እዩ። ናይ ሲስተም እወ፣ ብኸምኡ እንድየ ከምኡ ቀልጢፈ ኢለካ እምበር ሮቢ ፅቡቅ ሓሳብ እዩ፣ ኩሉ ፅቡቅ ሓሳብ እዩ ዝትብሎ ዘለካ። ኣብ ቪድዮ ከማ ርእየ ወጂ ዘኪረካ ኣብ ዩቲዩብ ገለ ርእየ ነርና እያ። ባይ ዘ ወይ ኣሕዋተይ ኣብዚ ዘለኹም በጃኹም እዚኣ ናይ መወዳእታ ቪድዮ ሼር በልዋ፣ ረኣይዋ። ኣገዳሲ ሓበሬታታት ኣለዉ ብሕልፊ ንደቅና፣ በጃኹም ኣገዳሲ እዩ፣ ፈትሽዋ። ሕጂ ከዓ ንወትሩ ሃገረ ወይ ሮቢ ወዲእካ ዲኻ? ይቕሬታ፣ ሶሪ። ወዲአ፣ ወዲአ፣ ወዲአ። Thank you. እሞ ሮቢ፣ will you be in our group? Will you? Yeah, of course. ፀገም የለን፣ ፀገም የለን። ያ ፅቡቅ። እስኻ ኣለኻ፣ ክልተ ኣለና፣ ሰለስተ ኣለና። ካልእ ከዓ ኣሎ ሓደ ሓውና፣ ሓደ ቅድመ ምእታወይ ዝሓተትክዎ ኣብዚ ቲክቶክ መሓዛይ፣ እሱ ከማን እወ ኢልኒ ኣሎ። ንሓደ ሰብ ነጊረዮ ኣለኹ ቅድሚ ምእታወይ። So ኣርባዕተ ኮይንና ኣለና። ወትሩ ሃገረይ ከዓኒ ከምኡ ከዓ ክንዓቢ ኢና። ያ። ፀገም የለን፣ ንፅቡቅ ነገር ክሳብ ዝኾነ እንታይ ፀገም ኣለዎ? ያ ብጣዕሚ ፅቡቅ እያ። ኣነ ደስ ይብለኒ። ቀልጢፍና ከዓ ክንዓቢ ተስፋ ይገብር። ከምኡ ጌርና ብውሽጢ እቲኦም ሰባት ከምኡ ጉዳይ ኮይኖም ዘለዉ መተንፈሲ ክረኽቡ ብውሕዱ። ያ። Thank you. Thank you ሮቢ ሓወይ። መርሓባ ጋሻ ወትሪ ሃገረይ። መርሓባ መርሓባ፣ ከመይ ኣምሲኹም? ሰናይ ድዩ? ኩሉ ሰላም። ሰናይ ሰናይ፣ ኣምላኽ ይመስገን ብራዘር። ፅቡቅ፣ ኣምላኽ ደመስገን ኣይሰኣን። ኣብዚ ክትዛረቡ thank you ከዓ እስከ ስለ ደእተኽን። Yeah, of course. ያ ሕጂ እንታይ ድየ ክብል፣ ኣብቲ ህይወት ስኒ ኩሉ ሰብ ከቢድ እንድዩ። ቀዳማይ ኮንፊደንስ ናሃትና ኣብ ሰብ ከነመርኩሶ የብልና። እቲኣ ንኩላትና በፂሕና እዩ ኣብዚ ስደት ንፈልጦ ኢና። ኣመንቲ ከዓ ኣይንኹን፣ ኣብ ሰብ ተመርኩስና ንዝኾነ ዕላማታትና ኣይንፀበ። ኣብ ኣምላኽ መጀመርያ፣ ዝተፈላለየ እምነት ይኹን ምስሊም ይኹን ክርስትና ይኹን በዘየገድስ ንስኻ ትኣምነሉ በቃ መገድኻ ጉዕዞኻ ክትከይድ ኣለካ። ሰብ ክወድቕ ግድነት እዩ፣ ምውዳቕ የብልሓካ እዩ ከማን። ሕጂ እንታይ ይብል ካብኡ ቀፂለ ከዓ ምድግጋፍ ፅቡቕ እዩ። ምክንያቱ ሰብ ከይብለኒ ኢልካ ደይኮንካ ሰብኣውነትካን ሕልናኻን ጥራይ ክተቐድም ኣለካ። እዚ የገድስ ዋላ በዓልቲ ቤተይ ትሃሉ ኣብዚ ገዛ፣ ኣነ በዓልቲ ቤተይ ከይትብለኒ ኢለ ንሓንቲ ጎረቤተይ ኣደ ክልተ ቆልዑ ከይሓገዝኩ ኣይተርፍን እየ፣ በቲ ብዘለኒ ዓቕሚ ማለት እዩ። ልዕሊ ኩሉ ግን እዚኦም መንእሰያት ማለት እዩ ካባይ ጀሚርካ ፕሊስ በጃኹም ማለት እዚኣ ናይ ሎሚ ስደትና ንፅባሕ ንግሆ ትውዳእ እያ። ኣብኡ ወፂና ንበኪ ኢና፣ ብዙሕ ነገር ንወድቕ ኢና። ሎሚ ኣነ እንድሕሪ በኺ ኣብዚኣ ፅባሕ ንግሆ ከዓ ናብ ሮባ ሓወይ እያ። ረዲኹምኒ? ስለዚ ብሓደ ሓውናሲ ክንወራዘ የብልና ወይ ብሓንቲ ሓፍትና ከምዚ ኮይና እንድያ እዚኣ ከምዚ ኮይኑ እንድዩ። ምክንያቱ እዚ እዩ ቀዳማይ ከዓ ዘይናትና ከዓ ኣይንብላዕ፣ ብሰብ ኣይንወራዘ፣ ብሕሙም ኣይንወራዘ፣ ኣይንስረቕ፣ ኣይንሓሱ ከዓ፣ ሓሲና ከዓ ኣይንላለ። እዚኦም ኣሕዋትና ማለት እዩ። ከምኡ ከዓ ንሳተን ማለት ጠንቂ ደምፅእ ዘሎ ኣብዚ እምነት ሙሉእ ስለ ዘየለ እዩ። ስለዚ እዚኣ ክብለኩም እደሊ፣ ከምኡ ነዚኦም ኣሕዋትና ማራ ወዲቖም ዘለዉ ከምዚ ከማና ክንገብሮም ፅባሕ ንግሆ ከዓ ውድቀት ኣባና ስለ ድመፅእ ሲ ንደጋገፍ ፕሊስ። እዚ ክብል እደሊ። Thank you ዕድል ስለ ድሃብኩም። Thank you ዳዊት ሓወይ፣ ኣለሌካ ሕጂ። Thank you, thank you. ያ ኣይለለኸ። ኣነ ኣይሕልፍን እየ ድምፂ ናይ ሮቢ ከማን ኣበየ ሰሚዐያ፣ ኣብ ገለ ገዛ ሰሚዐያ ኣለኹ ግን ደሓን። Okay, so thank you. ፅቡቅ ሓሳብ ኩሉ። ዳዊት ሓወይ ስኻ ከማን ምሳና ኣብቲ ግሩፕ ኣለኻ። I hope ካልኦት ኣዋልድ ከዓነ ኣወዳት ጥራይ ከይበዝሑና ማለት ካብ ኩሉ ማለት ወዲ ኣዋልድ ድዮና ኩሉ ሰብ ከዓ ዌልካም እዮም ማለት እዚ መተንፈሲ ናይ ኩሉ ሰብ እዩ። ወዲ ዝተበደለ ጥራይ ከዓ ከይመስለኩም፣ ንኩሉ ኣዋልድ ከማን ዝብደል ኣለዋ of course ብዙሓት፣ ወይ ሲንግል ኮይነን ሲንግል ማዘር ኮይነን ከማን ብዙሕ ጉዳያት ቀሊል ኣይኮነን ንዐአን ከማን ምሽ ኣለኩም። So ስለዚ ኣነ እንታይ ምስ በልኩ ካልኦት ዓበይቲ ከማን ድሕር ኣብኡ ኣብቲ ያ ግሩፕ መፂኦም ኣቕሽሽቲ ድዮም ወይ ዲያኮን ድዮም ወይ ኢማም ድዮም በቃ ካብ ኩሉ ከዓኒ ወላ ሓደ ፍልልይ ዘይብሉ ግሩፕ ክኸውን ኣለዎ። ብሃይማኖት ኣይንፈሊ፣ ብኣውራጃ ኣይንፈሊ፣ ብፖለቲካ ኣይንፈሊ። Everyone is welcome ኣብዚኣ ግሩፕ። ክንራኸብ ኢና። ብውሽጢ ፀሓፉለይ እሞኒ ኣብ ላዕሊ ሮቢን መን ሽማ፣ ሽምካ መን እዩ? ኣብዚ ላዕሊ እንታይ ይብል ኣሎ? ትግርኛ ትግርኛ። ፈረቃ ፈረቃ። ግራት ፈረቃ ያ። እንታይ ማለት እዩ? ሰላም ለይቲ በቃ። ቴንኪው ከዓ ሰላም ለይቲ። ከምቲ ንበልኩ ኢኻ ድሓን ክንገብር ኢና። እሺ ዳዊት ሓወይ። በቃ ቴንኪው ቴንኪው። ወዲ ቀሺ የቐኒየለይ ወዲ ቀሺ። ቴንኪው። ሕራይ እሞ በቃ ወዲ ቀሺ ሮቢ ካብ ሕጂ ድሓን ከም ሓደ ፋሚሊ ኮይና በቃ ኣብ ቀፃሊ ክንራኸብ፣ ከምዚ እውን ሓቢርና ዲስካስ ክንገብር፣ ይህን ምሂን ክንበሃል ተስፋ ገብር። ብዝኾነ ስመይ ድሓን ፍትሓዊ እየ ዝበሃል። ፍትሓዊ ፅቡቅ ሽም እያ። ካልኣይ በቃ እንታይ ክብል ደሊ ኣነ መወዳእታ ድሓን ንእሽተይ ጠቓልል ኣቢለ ክዛረብ። እሺ ክንሰማዓኩም። ኣብዚ ዝሰምዑና ዘሎ ክሳብ 15 ሰባት ይከታተሉና ኣለዉ። በቃ እዚ ብፍላይ ነዚ መንእሰይ ሲ ኢዱ ክህብ የብሉን። በቃ ንሰብኣይ ሰብኣይ ዘብሎ ዳ እንታይ ድዩ? ዝገጠመካ ነገር ሲ በቃ ክትገጥሞ ክትክእል ኣለካ። ድሓር ርእሰ ምርኮሳ ከምዚ ሓውና ሮቢ ድበሎ ወይ እዚ ባዚ ሕጂ ድወፀ ኣብ ነብስኻ ሲ በቃ እምነት ከተሕድር ክትክእል ኣለካ። ሕጂ ፀገም ኮይኑ ዘሎ እንታይ ድመሲልኪ፣ ንሕና ካብ ተፀበይቲ መብዛሕትና ተፀበይቲ ኮይና ዝኾነ ነገር ክገጥመካ ከሎስ ከምዚ ዶ ከምዚ ዶ ገሌልካስ ናብ ሰባት ትሽግርካስ ናብ ሰባት ክስታ ክትገብሮ ትደሊ። በቃ ዝገጠመካ ነገር ባዕልኻ ከም ሰብኣይ ትገጥሞ። ሰብኣይ ሰብኣይ ክትሽትት ኣለካ። ዝኾነ ነገር ከምዚ እንድሕሪ ልዕሊ ዓቕምኻ እንተኮይኑ ከዓን ከምዚ ሕጂ ዝበልክዮ እቲ ግሩፕ እንድሕር ዳ ኣምላኽ ፈቒድዎ እንድሕር ዳ ንሕና ነፊዕና ዘብል እዩ። ብውሽጢ መፂኡ ዝኾነ ሰብ ከይተሰከፈ በቃ ከምዝን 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 ገጢሙኒ ኣሎ፣ ከምዚ ኮይነ ኣለኹ እሞ እዛ ነገር እዚኣ ልዕሊ ዓቕመይ ኮይናትኒ እንታይ ትሕግዙኒ እንተ ኢሉ በቃ ኩሉ ሰብ ማለት እንታይ መሲልኪ፣ ንስኺ ዘይትፈልጦ ኣነ ዝፈልጦ፣ ረቢ ዘይፈልጦ ኣነ ዝፈልጦ፣ ኣነ ዝፈልጦ ረቢ ዝፈልጦ፣ ከምዚ ተሓጋጊዝና እንታይ ክንገብር ንኽእል ኢና? ሰባት ከነድሕን ንኽእል ኢና። ሽግር ናይ ሰባት ከዓ ክንፈትሕ ንኽእል ኢና። ስለዚ ብዝያዳ ብዝያዳ ከዓን በቃ ማለት ሲ ኣነ ናይ ተዛረብኩ ንስኺ ናይ ተዛረብኩ ስታይ ዘይኮነ፣ ሰብ ቀዳምነት ባዕሉ ንነብሱ ቴከር ይግበር። በቃ ነብሱ ክስታይ ይግበራ። ልክዕ ከምዚ ሕጂ በቃ እንጆይ ይግበር፣ ወፂኡ ዝኾነ ይዘናጋዕ፣ ክስታይ ይግበር። ከምዚ ከምዚታት ከዓ ዋላ ውፅእ ኢልካ ኣብ ደገ ከምዚ ሕጂ ኣነ ዘለኹ እውን ርኢኻ፣ ሕጂ ኣነ ክልተ ነገራት ይኸስብ ኣለኹ እዚኣ ከለኹ። ሓደ እቲ ባህርያዊ ኣምላኽ ዝፈጠሮ ሉፍት እንታይ ዝበሃል ይወስድ ኣለኹ። ካልኣይ ከዓ ኣብ ገዛ እሽትሩም ከዓ ሽፓረን ይገብር ኣለኹ ዲኹም። ስለዚ ከምዚ እናገበርካ ንነብስኻስ ባዕልኻ እንጆይ ክትገብር ኣለካ ባህላዊ። ስለዚ በቃ ቴንኪው። ኣብ ቀፃሊ ንራኸብ። ፎሎው በልኒ፣ ፎሎው ክብለኪ እየ። ኣብ ዝኾነ ክስታይ ናይ ግድን ፀሓፍለይ ካብ ውሽጢ ፍትሓዊ። እሺ ስደድለይ። ፍትሓዊ ከማን እዚኣ ፅናሕማ ሓንሳብ ከይትወርድ ብሓንሳብ ኢና ንወፅእ። ፍትሓዊ ሓወይ እዚኣ ሽምካ ከዓ ፅብቕቲ ትኸይድ ምስዚኣ ግሩፕ ኣይገርመካን? ከምኡ ሓቀይ ዶ? ፍትሓዊ። ያ ፍትሓዊ ፍትሒ ኦኬ ያ። ፍትሒ ኦራ መፍትሒ ክንረኽበሉ። ፅቡቅ ሓሳብ። ብጣዕሚ ደስ ኢልኒ ምርኻብ ናብዚ ገዛ። ብእውነት ፖዚቲቭ ሰብ ኢኻ። ያ ኣንበሳ ከዓኒ ኩሉ ምስጋርካ ብጣዕሚ ich bin stolz auf dich. Mach weiter so. ናይ ብሓቂ ኣጆኻ ክብለካ ይደሊ። ከምኡ የራኽበና፣ ከማኻ ከዓ ይብዝሑልና። ናይ ብሓቂ ብእውነት so we keep in touch, wir bleiben in Kontakt und ናይ ብሓቂ ኣነ ክፍትን እየ ናተይ ዓቕሚ። ድሓን ብሕጂ ክንላለይ እንዲና und dann ንዛረበሉ ኩሉ ኣብ መፃኢ ከዓ ኩላትና እቲኦም ኣብኡ ክትሳተፉ ትደልዩ ከዓ ፕሊዝ ንገሩን እሞ ኣብኡ ኣብቲ ግሩፕ ክትኣትዉ ምሳና እንድሕር ትደልዩ ኮይንኩም። ንሕና ሰለስቴና ኩሉ ንኽእሎ ማለት ኣይኮነን ወይ ኣርባዕቴና። ኣዋልድ ከዓ ከምኡ ዌልካም ኢኽን፣ ኣዴታት ከምኡ ኩላትክን በቃ everyone is welcome። ዓቕሚ ዘለዎ ንሓዉ ክሕግዝ ዝደሊ ብምኽሪ ድዩ ብምስማዕ፣ ምስማዕ ንባዕሉ ንሰብ እንድሕር ፅን ኢልካ ሰሚዕካዮ ንባዕሉ ኣተንፊሱ ዓብ ሓገዝ እዩ ኣሕዋተይ። እዚኣ ከዓ ግዜ ጥራይ ትሓትት፣ ዓቕልን ግዜ ሓቀይ። ያ ፅቡቅ ኣሎ። ዋላ ምሽ ኣለዉ ሓደ ሓደ ወላ ሓደ ክስታይ ኣይኮንና you don't ያ ሓደ ሓደ ሰባት ኣለዉ ሲ ምፅእ ኢሎም ሲ ቅድሚ ሰላምታ ወይ ቅድሚ ዝኾነ ነገር ሲ ናብ ፀርፊ ይኣትዉ። ኣታ ወዲ ገልቦ፣ ኣታ ወዲ ገለ ኣይፈልጡን እዮም፣ ኣይፈልጡን እዮም። እንታይ እዩ ንዕኦም ከምኡ ዝገብሮም ዘሎ? ዋላ በቃ ዋላ ንክፃረፉ ሲ ግዜ ክትቦም ኣለካ ምስትን ከተንፍሱ፣ ተረዲኸኒ? ሕጂ ከምኡ ኢሉ መፂስ ንስኻ ብኡ ዘይኮንካ እንድሕር ብከምኡ ተተቐቢልካዮ እንታይ ኢኻ ሕጂ ትኸውን? ሓዊ ንሓውሲ፣ ሓዊ እንድሕር ሂብካዮ ንሓውስ ሓዊ ንሓዊ ይጥፍኦን እዩ፣ ንሓዊ ማይ እዩ ዘጥፍኦ። ማይ። ስለዚ እሱ ሓዊ ክኸውን ከሎ ንስኻ ማይ ክትከውን ኣለካ። ስለዚ ወይን ድማ እንታይ ትገብር? ክሳብ በቃ ዝውድእ ክሳብ መወዳእታ ዝግ ኢልካ ትሰምዖ፣ ተወድኦ ተወድኦ። እወ እወ፣ ሓቅኻ። እንታይ ድዩ ያ። ምስ ወደአ ባዕሉ ዓፍ እንታይ ይኸውን ሽዑ ዝግ ምስ በለ በቲ ሓደ ወገን ነገር ይወፅእ ኣሎ፣ የውፅእ ኣሎ። ናብ ነብሱ ምልስ ኢሉ ኣንስ ገለ ኢሉ እውንስ ገለ ነገር ክሓስብ ይኽእል እዩ ይብል። እንታይ እዩ ከዓ ሓወይ መሲልካ፣ ኣብዚ ናትና ፀገም ኮይኑ ዘሎ እቲ ብሳይኮሎጂ ወላ ምሻለካ እዚ ቴራፒ ገለ ኣይንኣምነሉን ኢና። ቴራፒ ንበዓሉ ሕጂ ንብዙሓት ካባና ምስ ኣድለየና ነይሩ ያ፣ ብዙሕ ግን ኣይንኣምነሉን ኢና፣ ክንከይድ ከ ኣይንደሊን ኢና፣ ተረዲኻኒ? ንሕና ሕጂ ኣብዚኣ ከዓ ክነግረኩም ኣሕዋተይ፣ ቴራፒ መተካእታ ኣይኮና ነቲኦም ግሩፕ፣ ግን ሰብ እንድሕር ሰሚዕካ ድሮ በቃ እቲ ናትካ ሓሳብ ከማን ኣፅቢብካ ዝረኣኻዮ ሽግርካ ቀሊል ክስምዓካ ክእል እዩ፣ ተረዲእኹምኒ? ኣነ ንባዕለይ ኣጓኒፍኒ ኣሎ ኣብዚ ቲክቶክ ካብ ዝጅምር ንሰባት ዝደወልኩሎም፣ ይቕሬታ እሞ ንሰባት ኣቤት። ተራፒ ጌርክ ትፈልጥ ዶ? ናይን። ኦኬ፣ ኣነ ንባዕለይ እውን ከምዚ ገይረ ኣይፈልጥን እንድየ፣ ግን ኣነ እንታይ ይብል መሲልኪ፣ ተራፒ ማለት ሲ ንኣብነት ተራፒ ወይ ድማ ቀሽን ሲ ቀሺ ኣባት ነብሲ ቀሺ ተሊካ ክትንሳሕ ተኸድካ ሲ እቲ ዘለካ ፀገማት ኢኻ ትነግሮ ወይ ዝገበርካዮ ነገር ያ። ናብቲ ናትካ ሃውስ ኣርቲስት ትኸድካ እውን እቲ ዘጋጠመካ ሽግር ኢኻ ትነግሮ፣ ምክንያቱ ንሱ ከዓ ካብኡ ተመርኪሱ እዝን ዝን ዝን ከምዚ ግበር ከምዚ ግበር ከምዚ እዩ ዝብለካ እምበር እንዳይረክቲ እንታይ ድበሃል ኣይህበካን እዩ። ሕጂ ኣነ እንታይ ዝብል መሲልኪ፣ ተራፒ ናይ ነብሰይ ባዕለየ ማለት ኣብ ትሕቲ ኣምላኽ ማለት እዩ። ቀዳምነት ንስኻ ኣማኒ ክትኮን ኣለካ ማለት ሲ እቲ ኩሉ ክገብርን ኩሉ ክስታ ክገብር ዝኽእል ኣምላኽ እዩ። ኣብ ትሕቲ ኣምላኽ ግን ተራፒ ናይ ነብሰይ ኣነ ባዕለየ ኢለ እየ ዝኣምን። ምክንያቱ እቲ ናብቲ ዶክተር ከይደ ድረኽቦ ኣነ እቲ ዶክተር ኣምላኽ ኣይኮነን። እሱ ትምህርቲ ኣለዎ፣ ፍልጠት ኣለዎ፣ ግን ካብቲ ናተይ ተመርኪሱ ንዓይ ከም ዝግበር ከም ዝግበር ከም ዝግበር፣ ስፖርት ኺድ፣ ከምዚ ዓይነት ሙዚቃ ስማዕ፣ ክንዲ ሰዓት ክትድቅስ ኣለካ፣ ከም ዝግበር ኢሉ እዩ ክበኒ። እቲ ምግባር ግን ኣባ እዩ ድምርኮስ። እሱ ኢልኒ እንድሕር ኣነ እንተዘይገይረዮ ግን ኦረዲ ኣነ ናብታ ዝነበርኩ ናብታ ዘለኹ ዋን እዩ ክነብር። ሕጂ ተራፒ ኣነ ናተይ ናይ ነብሰይ ኣነ ባዕለየ ኣብ ትሕቲ ኣምላኽ ኢለ ስለ ዝኣምን ነቲ ነገራት ወሪድኒ ዘሎ ወይ ተጋጢሙኒ ዘሎ ግን ከም ሰብኣይ ትርር ኢለ ገጢመ ባዕለይ መፍትሒ ክረኽበሉ ከናድየሉ ኢለ እየ ዝኣምን። ከምዚ ከማይ ተኣምኑ ወይ ከምዚ ተሎ ከዓን ባዕሉ ሰብ በቃ ዝያዳ ከዓን ንሕና ሕጂ እዚ ሕጂ ኣበጊስክዮ ዘለኻ ሓሳብ ልክዕ ከምኡ እዩ። ንሰብሲ ከመይ ጌርካ እንታይ ከመይ ጌርካ ትሕግዞ እንታይ ትገብር ከመይ ኢልና ብውሽጢ ዲስካስ ንክንገብር ኢና ንሕና ኣቢልና። ኣምላኽ ይሓግዝኪ። ማኔጅመንት ዝበሃል። ኦኬ፣ ይቕሬታ ወዲ። እሺ ወዲ። እዚኣ ዝበልካያ ሓወይ እንታይ ድያ? ልክዕ ከምዚ ዝበልካ መን ከምኡ ይብል መሲልካ? እስኻ ኢኻ ንባዕልኻ ሓኪም ወይ ናትካ ቴራፒ ነብስኻ ስኒ ብዝያዳ ትፈልጦ ትሕቲ ኣምላኽ ኢልካ ምሽቶ። ቀንድስ እስኻ ኢኻ ዶክተር ከማንስ ካብቲ ዝበልካ እዩ ዝብገስ። መን እዩ ከምኡ ኢሉ መሲልካ? በዓል ኣርስቶተለስ ሂፖክራተስ ዝበሃሉ ትፈልጦም ዶ? እቲኦም ናይ ቀደም ቀደም ግሪክ ናይ ብሓቂ ከምኡ ዝብል ኣሎ። በዓል ኣርስቶተለስ። ፅቡቅ ኣላ ግን ስለ ዘይፈልጦም እየ ክስታይ ገይረ ኣነ። ንስኺ ፅቡቅ ኣለኻ፣ ኣነ ግን ስለ ዘይፈልጦም እየ ክስታይ ገይረ እምበር። እወ እዚኦም ናይ ቀደም ግሪክ ማለት እቲኦም ፊሎሶፍ ናይ ግሪክ ፍሉጣት ናይ ቀደም ማለት እዩ። ኣርስቶተለስ ሂፖክራተስ ኢልካ ድለይ እሞ እንታይ ኢሎም ብዛዕባ ጥዕና? ዝበለፀ ሓኪም ባዕልኻ ኢኻ ትፍውሳ ነብስኻ። እቲ ዝቀዳማይ ሓኪም ናይ ነብስኻስ እስኻ ባዕልኻ ኢኻ እዮም ዝብሉ ናይ ቀደም ግሪክ። እስኻ ከዓነ ልክዕ ከምኡ ኢልካ ማለት እቲኦም ናይ ቀደም ፍልስፍና ክሳብ ሕጂ ከዓ ይእመነሉ እዩ። በርከ እስኻ ነብስኻ ትፈልጦ ካብ ሓኪም፣ ተረዲኻኒ? እስኻ ከዓኒ ነቲ ነብስኻ እንድሕር ፅን ኢልካ ሰሚዕካዮ ብዙሕ ግዜ ባዕልኻ ክትሕውዮ ትኽእል ኢኻ። ኣብኡ ከማን ዝተፈላለየ ቴክኒክ ኣሎ። ባዕልኻ እቲ ሓይሊ ናይ ነብስኻ ክስታይ ክተልዕሎ ትኽእል ኢኻ። Selbstheilungskräfte ዝበሃል ኣሎ። ዝተፈላለየ ቴክኒክ ኣሎ። ክስታይ እሳቶም ከማን ዝብልዎ። And ከምዚ ዝበልካዮ ትሕቲ ኣምላኽ ከማን እምነት ከማን ንባዕሉ ስኒ ክሕውየካ ክእል እዩ። ተረዲኻኒ? እምነት ንባዕሉ ስለምንታይ ዲና ማይ ጨሎት ንኸይድ ወይ እዚ እንታይ ዝበሃል ፀበል ንወስድ? እቲ እምነት ንባዕሉ ክሕውየካ ክእል እዩ። ኣለዉ ሕጂ ክነግረካ ጥራይ እዚ ብላብላ ከም ዘይኮነ ክትፈልጡለይ መታን። ገሊኦም ሕጂ እንድሕር ሓኪም ዘይኮንካ ኣይኣምኑኻን እንዲዮም እዚኦም ኣብዚ ገሊኦም ኣሕዋትና። ስለዚ ኤቪደንስ ከዓ ክትዛረብ ኣለካ ያ ብኤቪደንስ። ፕላሴቦ ኤፌክት ዝበሃል ኣሎ። ንኣብነት ፕላሴቦ ኤፌክት ኣብ ታሕቲ ፀሓፎ፣ ጉግል ከዓ ፈትሽዎ ኣሕዋተይ ብካልኣይቲ ሞባይል። ፕላሴቦ ኤፌክት እንታይ እዩ? ሕጂ ንኣብነት እስኻ ርእስኻ ሓሚምካ፣ ካልኣይካ ርእሱ ሓሚሙ፣ ነቲ ሓደ ናይ ብሓቂ ፓራሴታሞል ይህቦ ወይ ኣስፒሪን ይብሎ ያ ይህቦ። ፓራሴታሞል ኣስፒሪን ኩሉ ሕደ እያ። ነቲ ሓደ ከዓኒ ሓርጭ ገይረስ ፓራሴታሞል ይህበካ ኣለኹ ይብሎ። ሽዑ ግን ክልቴኹም ተሓውዩ። ስለምንታይ ክልቴኹም ተሓውዩ? እቲ እምነት። ያ እምነት ስለ እቲ ኣሚኑ ኣሎ ፓራሴታሞል ሂበዮ ዘለኹ። ተረዲኻኒ? ብእውነት ፕላሴቦ ኤፌክት ኣብ ብዙሕ ኣሎ። ከምኡ ይገብሩ እንዲዮም። እቲ እምነት ንባዕሉ ይሕውየካ። ስለ ውሒጥካ ዘለኻ ኣሚንካሉ ኣለኻ። በቃ እቲ እምነት ንባዕሉ ንሓንጎልካ እንታይ ትእዝዞ ኣለኻ? ከም ትሓዊ ድሮስኒ ኣዚዝካዮ ኣለኻ። ተረዲኻኒ? ብእውነት ፕላሴቦ ኤፌክት ኢልኩም ረኣይዎ። That's why እንታይ ደ ስሒቐ መሲልኪ? ከም ዝበልክዮ ሲ ሓንቲ ሰበይቲ ነይረን ኣብ ዓድና ሲ ሓደ ግዜ ሓሚመን፣ ከቢድ ሕማም ሓሚመን ሲ ሕጂ መርፊእ ምስ ተወግኣስ ሓውየን። ከምኡ። ሕጂ እንታይ ይብላ? በቃ ሕምም እንታይ ኢለን በቃ ሕክምና ውሰድኒ፣ ምክንያቱ እታ መርፊእ ጥራይ ተሕውየን ኮይኑ ይስምዐን። ሕጂ ከኒንያ ወይ ሽሮቦ ገለ እንተኢልወን ናይን ኣይቅበለካን እዩ ገለ ብሎ። በቃ መርፊእ ክትወግአን ኣለካ ይብሎ። ሕጂ እቲ ፈሳሲ ናይ ውሽጢ ከየበለ ግን ኖርማል መርፊእ ጥራይ ይወግአን። እዋ ያ ማይ ጌርካ እንድሕር ወጊእካየን ከማን ክሓውያ እየን because ኖርማል በቃ ሕጂ እዚ እንታይ ከዓ በሃል እዚ ኣብ ሳይኮሎጂ konditionelles Verhalten፣ እቲ ሓንጎላ ስኒ ኮንዲሽኒየን ጌራ። የእሚኖ በቃ የእሚናቶ መርፊእ እንተተወግአን። ሕጂ ከም ዝብለኪ እቲ እምነት እንዲ ጌራ ከም ዝኸውን እየ። ተረዲኻኒ? እቲ ሓንጎላ ከምኡ konditionelles Verhalten ይበሃልዎ። ሕጂ ተሰኪሞም ምሽ ይወስድወን፣ ተሰኪሞም ምሽ ብጣሬዛ ወስድወን ኣብ ዓድና ሓን ከምዚ ኣምቡላንስ Rettungswagen ገለ ዝበሃል የለን። ተሰኪሞም ምሽ ይወስድወን። ሽዑ ኦረዲ ዶክተር ኣለልይወን ፈሊጥወን እዩ። ኖርማል እቲ ክስታይ ከይገበረ መርፊእ ጥራይ ኖርማል ውግእ የብለን። ሽዑ ብድድ ይብላ ሰበይቲ፣ ብእግረን ንገዝአን ይምለሳ። ሕጂ ከምዚ እቲ እምነት ዝበሃል ከምዚ ክብለክ ዝፀናሕኩ ማለት እዩ። ያ ኤግዛክትሊ። ኣብዚኣ ከዓ መወዳእታ ዕዮ ገዛ ክህበኩም መታን ብላብላ ከም ዘይኮነ ክትፈልጡ ፓቭሎቭ ኢልኩም ረኣዩ። ፓቭሎቭ እዚ ብዛዕባ konditionelles Verhalten ዝብሎ ዘለኹ ፓቭሎቭ ሓደ ወዲ ራሽያ ዝገበሮ ቴስት ማለት እዩ። ምስ ከልቡ፣ ብከልቢ እዩ ገይርዎ፣ ግን እንታይ እንታይ ከም ዝኾነ እቲኣ ፍልጥቲ ዝኾነት ብዛዕባ እዚ፣ እዚ እንድሕር ገይረስ ከምዚ ክኸውን እየ። ከምኡ ማራ እንድሕር ኣሚንካ ከምኡ ኢኻ ሽዑ እሱ እዩ ከዓ ዝፍፀም። ተረዲኻኒ? ቅድሚ ሕጂ ስለ ዝሓወየት ድሮ ከምኡ ሴፍ ጌራቶላ ብሓንጎላ ማለት እንድዩ። ፓቭሎቭ ኢልኩም ረኣዩ። ፓቭሎቭ ወዲ ራሽያ ሳይንቲስት ከም ዝረኸበ ማለት። ሕጂ እኳ ቁሩብ እቲ ክሕግዘና ዝኽእል ብዶች ወይ ብትግርኛ ዶች ሕጂ ቁሩብ ስለ ኣንቢብና ቁሩብ ናይ ምርዳእ ተኽእሎ ኣስፊሕና ኣለና። እቲ ካሊእ እንግሊሽ ገለ መለ ገለ ላንጉጅ እኳ ብዙሕ ኣይኮናን። እንተ ናይ ባይታ ድዩ እንተ ናይ ሕመቕና ድዩ ስለ ዘይፀንሐና። እስከ ትግርኛ ኣንብበለይ ኣብዚ ታሕቲ እንታይ ይፅሕፍ ዘሎ ሓውና መወዳእ። ሓቂ እዩ። እዚ ዛንታ ኣብ ናይ ዴቪድ ሽዋርዝ ዝብል መፅሓፍን ኣብ ናይ ሮንዳ ባይረን ተቐሚጡ ኣሎ። ብክፋሉ ኣብኡ ከይድካ ምርግጋፅ የድሊ እዩ። ከምኡ እውን ኣብዚ ዝበልክዮ፣ እስኪ ቀፃሊ ኣሎ ድዩ ዋላ ከመ ዝበልክዮ፣ ያ ከምኡ እውን ኣብዚ ዝበልክዮ ይድብል ዘሎ። Thank you, thank you. ርኢኻ? Thank you. እዚ ካብዚኦም ንፉዓት እዩ። ድሮ ፈትሽዎ ሓቂ ይብለኒ ኣሎ። ያ ፅቡቅ ኣለኻ። ኩሉ እዚ ዝበልክዎ ፈትሽዎ። ብዙሕ ኣርእስታት እንዲ ናብዚ ከዓ ሕጂ ጌርና። Anyway, thank you ንኩላትኩም። ኤንድ እንታይ ኣብ መወዳእታ ገለ ክብል ደልየ ነይረ ረስዕያ፣ ይቕሬታ። ደሓን፣ ሕጂ እንታይ መሲልኪ፣ ተርእስቲ ኣይነስሓዮ፣ ምክንያቱ ኩሉ ንተነኽፎ ኣለና። ካሊእ ግዜ ሰባት ምስ ተኣከቡልና እንታይ ዝበሃል ኣሎ መሲልኪ፣ ነዳቆ እንድሕር በዚሖምስ ፍንስትራ ይርሳዕ። ሕጂ ድሕሪ ዘረባ በዚሑ ንዕግዕ ክስታይ ይኾነካ እንድዩ። ኩሉ ተርእስቲ ንተነኽፎ ኣለና። ንካልኣይ ግዜ ሰባት ምስ ተኣከቡ ልክዕ ምስ ሰብና ኮይና ዲስካስ ክንገብር በዚ ኩሉ ነገራት እንዳልዐልና ማለት እዩ። ንሎማዓንቲ ይቕሬታ ግን ደፊረ ከይከውን በዓልቲ ገዛ። ኣለኻ ኣብ ጀርመን ከማን ከም ኣምስላላ zu viele Köche verbrennen den Brei። እዚ እንድሕር መግቢ ዝሰርሑ በዚሖም እቲ የሕርርዎ ገለ ዓይነት ዝብል ከምኡ ማለት እዩ። ሕጂ ንሕና ዳኦም በዚሖም በዚሕና እንዲና ክልቴና። ወይ እሞ ፍንስትራ ይርስዑ ከም ብሓድሽ ኣፍሪስካ ገለመለ ገለመለ። ሕጂ ከዓን ከምኡ ከይኮነና ተርእስቲ ካሊእ ግዜ ስፍሕ ድበለ ኣሕዋትና ህዝቢ ምስ ተኣከበ ከዓን በብዓቕምና ከዓን ከምዚ ኢልና ዲስካስ ተገበርና ተመራፂ ኮይኑ ይስምዓኒ። ፅቡቅ ሓሳብ። Thank you። በዚ ምክንያት በቃ ኣጆኺ በርትዒ። ንሕና ከዓን ብዓቕምና ማለት እዩ፣ ብዓቕምና ክንስዕበክ ክንፍትን ኢና። ኣለኹ ኣብዚ ላይፍ ዝኣተኸሉ ብውሽጢ ትሰድለይ ግዜ ብዘለኒ ከዓን ኣትየ ከምዚ ኢልና ዲስካስ ንገብር ማለት እዩ። ያ፣ ኣብ ታሕቲ ፅሒፍልና ኣሎ ኣርእስትኹም። ኣርእስትኹም ኣብ ምንታይ ዘተኮረ እዩ? ኣብ ቀፃሊ ክዛወረኩም። እወ፣ thank you፣ thank you ሓወይ። ኣብ ቀፃሊ ክትዛወረና ትኽእል ኢኻ። ኣብዚ ክንመፅእ ኢና፣ ኣነ ድየ ወይ ብሓንሳብ ዲና ምስ መን፣ ወይ ድማ ስኻ ከማን ገዛ ትኸፍት ዲኻ? ብዛዕባ ስፖርት ግሩፕ እዩ ነይሩ ሎሚ። ነዚኦም ኣሕዋትና ኣብዚ ሶሻል ሜድያ መፂኦም ተጨኒቖም ዝበኽዩ ዘለዉ ወይ ተጨኒቖም ልዕሊ ዓቕሞም ኮይንዎም ዘሎ፣ እቲ ወሪድዎም ዘሎ ስኒ ከም ሓደ ግሩፕ ኮይና ስኒ ፅን ኢልና እንተሰሚዕናዮም፣ ማለት ከም ግሩፕ ኣይኮና ንሰምዖም፣ ሓደ ሓሙሽተ ሰባት፣ ሓደ ስኒ ንሓደ ሰብ ይሰምዕ ማለት እዩ ብሓፂሩ። ግን ከም ግሩፕ ኮይና ስኒ ናባና፣ ንዓና ኮንታክት ክገብሩና ከም ዝኽእሉ፣ ብርኪ ኣብቲ ሕብረተሰብና ልሙድ ኣይኮነን ናብ ቴራፒ ምኽያድ ድዩ ገለ። እዚ ግን ከምኡ ክብል ከለኹ ንሕና ቴራፒ ነተክእ ማለት ኣይኮነን። እዚ ከዓ ብጌጋ ከይትርድኡኒ፣ ጃስት ክፈልጡ ኣብ ጎንኻ ኣለና፣ ክንሰምዓካ ኢና፣ እንታይ ክንሕግዘካ፣ እንታይ እንተገበርና ይሓይሽ፣ ሽግርካ ክንፈትሕ መታን ኣብ መወዳእታ ደረጃ ከይበፅሑ፣ ዝኸፍአ ከይሰማዕና፣ ያ ንሓደ ክልተ ሰባት እንድሕር ክንሕግዝ ክኢልናስ ኣገዳሲ እዩ፣ ሞራል ይኾኖም ይብል። ካብ ሽዑ ኣብዚ ሶሻል ሜድያ ከማን መፂኦም ክዋረዱ ኣየድልዮምን እዩ። በርከ ዓቕሎም ምስ ፀበቦም ኣብ ሶሻል ሜድያ ይመፁ ኣለዉ። እቲ ሰብ ከዓ መሊሱ ይጭፍጭፎም ኣሎ፣ መሊሱ ዝገደደ ውፅኢት ይመፅእ ኣሎ። ንሕና ከዓ ንመሃር ኣይንመስልን ኢና። በርከ እቲ ኮመንት ጥራይ እንድሕር ርኢኹሞ ብጣዕሚ ዘሰንብድ እዩ። እዚ ግን ኣነ ጥራይ ማለት ኣነን እዚ ሓውናን ጥራይ ኣይኮንናን ወነንቲ፣ ኩላትና ኢና ወነንቲ፣ ኩላትና ሓላፍነት ኣለና። ከም ሓሳብ እዩ ነይሩ ናተይ ማለት እዩ ሎሚ። በርከ ኣብዚ ዓዲ ሕጂ እንታይ ኣሎ መሲልካ፣ ኣብ ኣሕዋት፣ እዚ ኣብ ዝኾነ ከተማ ሕጂ ስፖርት ግሩፕ ዝበሃሉ ኣለዉ። ከምዚ ግሩፕ ኣለዉ። ከምዚ ኣብኡ ከይድካ፣ ወላ ሓደ ሓካይም ኣይኮኑን። ኣብኡ ከይድካ ግን ክተካፍሎ ትኽእል። ንኣብነት ማሕበር ኣለዉ፣ ማሕበር ከማን ኣለዉ፣ ናይ ፍቱሓት ሰብኡት ኣሎ። ንኣብነት ማሕበር ቅድሚ ሕጂ ነጊረኩም ነይረ። ንኣብነት ናይ ፍቱሓት ማሕበር ኣሎ። መታን ኣብኡ ስኒ ከተንፍሱ ኣብዚ ዓዲ ኣብ ጀርመን ሕጂ ኣብ ዝኾነ ዓቢ ከተማ ኣሎ ከምኡ። እሳቶም ከማን ናቶም ጠበቃታት ኣለዉ። ኣብቲ ዝሕግዙኻ ምስ ሰበይትኻ እንድሕር ሕጂ ንኣብነት ናይቲኦም ቆለውዕ ዘባእስ ኣለካ፣ ናይ እንታይ ዝበሃል ናይ ገንዘብ ዘባእስ እንድሕር ኣለካ፣ ብሓንሳብ እሳቶም ሽዑ የማኽሩኻ ማለት እዩ። ተረዲእኹምኒ? ማሕበር እንታይ ኢሉ ጽሒፍልክ ኣሎ? ከመይ ጌርካ ኣእምሮኻ ኣተሓሳስባኻን ትቋጻጸሮ እዩ ዝኸውን ዘሎ። ሓቀይ ኩሉ ካብኡ ስለ ዝብገስ ይብል ኣሎ። ያ፣ ትኽክል። Exactly፣ ብራቮ። የስ፣ ከምኡ ማለት እዩ። እስኻ ከማን ዌልካም ምጻእ ኢኻ ሓወይ ናተይ። ማለት ስትሬስ ማኔጅመንት ይበሃል ብእንግሊዝ። ከም ዝሪኦ ዘለኹ ዋላ እሱ እውን ኣገዳሲ ሰብ እዩ። እምበርከስ እንታይ መሲልካ፣ እዚ ሓሳብ ናትና ዳ ይኹን እምበር ግን እዚ ገዛ ገዛ ናይ ኩሉ በቃ ከምዚ ናጽነት ፍሪደም ዘለዎ ገዛ ኮይኑስ ኩሉ ሰብ ሓሳቡ ክህብ ከስተንፍስ በቃ፣ የስ በቃ ንሕናስ ከምዚ ምሻ ኣሎ ከም ሕብረተሰብ ሲ ምስ ኮነ ዘይኮንካ ገዛ ኮይንካ ምቕዛብ ወይ ቪድዮ ንዕኡ ድመሳሰል ክላሲካል ድዩ ሙዚቃ ኣሰኒኻ ኣብ ዩቱብ ድዩ ኣብ ፌስቡክ ድዩ ኣብ ካሊእ ካብ ምቕዛብ ንሕና በቃ መፂና ከም ሕብረተሰብ ዝኾነ ነገር ሲ ሴፍ ጌርና ነቲ ሰብ ሲ በቃ ብናፃ ክዛረብ ከም ዘለዎ፣ ከስተንፍስ ከም ዘለዎ፣ ክድሕን ከም ዘለዎ ብዝብል ልክዕ ከምዛ ፅሒፍካያ ዘለኻ ከምኡ ዝብል ተበግሶ እዛ ሓፍትና ከምኡ ኢላ ቢላቶ ኣላ። ኣነ እውን ልክዕ ኣብ ልበይ ስለ ዝነበረ ወይ ከምኡ ዓይነት ፓወር ኣይነበረንን፣ ግን ሕጂ ብከምኡ ስለ ዝተበገሰት ከምኡ ዓይነት ሓሳብ ሒዛ መፅያ ልክዕ ከዓ እቲ ኣብ ልበይ ነበረ ስለ ዝረኸበቶ ኣነ ከዓ ከምኡ ክገብር ኣለኒ ብዝብል። ስለዚ እዛ ፅሒፍካያ ዘለኻ ፅሕፍቲ እውን ንሳ እያ። ካብኡ ዝተፈለየ ሓሳብ የብልናን። ልክዕ ንስኻ እውን ኣገዳሲ ኢኻ ኣብዚ ግሩፕ ሓወይ ናተይ ፎሎ በላ። ፀሓፈሉ ብውሽጢ ሓወይ፣ ብውሽጢ ፀሓፈሉ እሞኒ ኣነ ብዚ ከቢድ እዩ። ሃይ በሎ እሞኒ መታን ከይጠፍኣና እሱ ከዓ ሃይ በለና። ራስታሜን you are also welcome ሓወይ ናተይ። ኩላትኩም ዌልካም ኢኹም ኣብዚ ታሕቲ ዘለኹም። ኣጋጣሚ ራስታሜን ስለ ዝፈልጦ እየ በቲ ቪድዮታት ይሪኦ እየ። ሶ ኩላትኩም ኣብዚ ታሕቲ ዘለኹም ክትሳተፉ ምሳና ንዕድመኩም። ነዚ ሓውና ከማን ፀሓፉሉ፣ ናብ ክልቴና ፀሓፉ ድሓን። ሽዑ ኣብ ፌስቡክ ከምዚ ግሩፕ ክንፈጥር ኢና እሞ ካብ ሽዑ ክንብገስ ኢና። ሕራይ? እሺ? እሺ በቃ ፀገም የለን። Thank you ንኩላትና። ባይ። Thank you። ክሓድገኩም እየ እሞ ብሩክ ለይቲ። ሰሰናዩ። Thank you ከዓ thank you ብጣዕሚ የመስግነኪ። እስከ መወዳእታ ኣንብበለይ ሞ እዚኣ፣ ይቕሬታ ኣንብበለይ እዚኣ ኣገዳሲት፣ ብዙሕ ፅሒፉ መስኪናይ። እስከ ኣንብበለይ እዚኣ መወዳእታ። ኣይ እንቲ እዚኣ እስከ ከመይ ጌርካ ኣእምሮኻ Just a second፣ ካብ ብላዕሊ ክንጅምር ኣለና። ከመይ ጌርካ ኣንቢብካለይ ነርካ እዚ እቲኣ ሓንቲ እያ እንዴ እቲ ሓንቲ እንታይ ትብል? ሰብ ብሉፅን ኣድላይን ኣርእስቲ እዩ ቀፅልዎ ኢሉ። ደስ እንዳበለኒ ክዛወረኩም እየ። ዘለካ ምሃብ ዓፅፊ ኮይኑ ከም ዝመላለሰካ ዝኣምን ሰብ ኣጆኻ ደስ እንዳበለኒ ኢሉ። Thank you ብራዘረይ፣ ዌልካም ኣለና። ካልኣይ ግዜ ተራኺብና ከምዚ ኢልና ይህን ሜን ክንበሃል ከዓን በዓል ሙሉ ተስፋ። በቃ ሕጂ ብዚ ኣኽለና። Thank you ብሩክ ለይቲ። Thank you ብሩክ ለይቲ ንኩላትኩም። ሰናይ ለይቲ። ባይ። ኣጆና ኣጆኹም ኩላትና ኣብዚ ዘለና። ባይ።